سجى ندهفات بكيرو عندنا دينا ما خلاني وعمريرو ورقن همال سجى ندهفات بكيرو ورلا نقل ليل أنا نقل لا كشاك برد سدران نفرق كنكرايت عنكسو ينا جراتك ينا حلبة انقسو وريفيت وشرحن أباي كل انقسقسو انقسقسو أباي كل انقسقسو أباي كل انقسقسو ترارد شخري وقداد الوانتراو وتقطعوا قدام مقب وعباي لقان سرفلو ينا عقلو تحسيرو ينا عقلو انجقوهم بنقر ولو شخصهم بخبر نخبل نسدر تقتلت لباع نخلت دانو ينا أرسبت قنين ولا وليد الدرب وانت ليغلب وانت للا بلد برقنين ورا مريح بليد كل وجم سنين من درتنا حسانك خير ارسم خاخن خير ارسم خاخن واسور دقرخا كوني وانا خلالي بلد فراخاتي مكاني الشحلاني وبريلة فردا بري وراك لانا وقوة سن ينقنا يكرا شكل وقت شيرن إرنوغ الأكبارا انبتي دبلدي نربحر دكستلا ينقنر أردن نغفر الكستلا ينقنر قنا مساقل دي مكلا سلام تخطاتلتنا هذا الشانل كما يتخونون تبوك تكونون ناي وترو تمنيتنان بحقنانيو لومون كم وترو نزم عالتي نزي كونتات زي متن زينان حبريتان تنتنان حزنا لكم قريبنا لنا كسام موداتنا إذا مدب مسانا كتصنحون بخبر نقدمكم لايك مقبار شير مقبار يتوغ من حسابكم من بحنات من قد مقمات ناي وترو تعوي نايو إلو مارسي أقد داسن وانا ون حبريتان لنا زعب عالم جلو كونتاتون كنركم فتنينا مجمريا قن بزك نجمر. Let's start. In the theater of global power, attention usually falls on Europe, the South China Sea, or the Middle East. But a quieter, high-stakes contest is unfolding in the Horn of Africa. Eritrea, a nation many can't find on a map, has become the unlikely epicenter of a new great game. Here, the United States and Russia are locked in a silent rivalry, not with armies, but with diplomacy, business deals, and military posturing. Eritrea's location is its greatest asset, a gateway to the world's economic bloodstream. As old alliances shift, superpowers are scrambling for new footholds, and Eritrea is no longer a bystander. Its leadership is leveraging global attention, playing Moscow and Washington against each other. This is more than a local story, it's a microcosm of the shifting world order. The outcome could ripple across continents. ሕጂ እንታይና ንርኢ ዘለና ምናልባት ነቲ መእተዊ ነቲ ዘሎ ኩነታት ክኾነና ኢለ ኤርትራ ኣብ 2025 ውድድር ናይ ሃገራት ናይ ዓበይቲ ሃገራት ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ኣብ ዝቀያየረሉ ዘሎ ኣብ ድሕሪት እውን ብዝሰፍሐ መልክዕ ክንሪኦ ኢና ኤርትራ ብብዙሕ መንገዲ ተደላይነት ኣለዋ ተደላይነት ጥራይ ግን ኣይኮነን እቲ ተደላይነት ገሊኦም ብቅዱስ መንገዲ ተዘራሪቦምን ተሻሪኾምን ክደልይዎ ከለዉ ካልኦት ግን ብዝኾነ ይኹን ዋጋ ነቲ ድሌትናቶም ንክረኽቡ ዝፍትኑ ሓይልታት ከም ዘለዉ እውን ምግንዛብ የድሊ ስለዚ the whole situation ዘለናዮ ኩነታት ኤርትራ ولا قوات تدلايتن تبهاجيتن هاجر تخونت استراتيجيكاዊ አቀማምጣናታ ዘለዋ ጸጋታት ብዙሕ ዝድለን ተለዋ ብግምት አሉ ድማ ኤርትራ ነቲ ዘሎ ኩሉ ነገራት ሪያ ባላንሲንግ ጽቡቕ ዝኾነ መክትታል ጌራ ዘድሊ ዲልስ ንኽትገብር ናይ ግድን ትግደደሉ ምክንያቱ እቶም ሓይልታት ብፍላይ ኣሜሪካ ነቶም ኣብ ወገና ዘለውን ኤርትራ ካብ ጎኖም ክትወጽእ ምዃና ተረዲዎም ተንኮላቶም ክቕጽሉ ከም ዝኽእሉ ንፈልጦ ነገር እዩ ኤርትራ ግን ነዚ ኩነታት እዚ ናብ ጽቡቕ ገጻ ክትዝውረሉ ተኽእሎ ስለ ዘሎ ነቲ ተኽእሎ ድማ ኣብ ግብሪ ከተውዕለሉ ኩነታት እውን ተበግሶታት ምስ ኣሜሪካ ድዩ ምስ ጥልያን ድዩ ምስ ኤውሮጳ እውን ደሓን ዝኾነ ርክባት ንርኢ ኣለና ስለዚ at the end of the day ኤርትራ እንታይ እያ ክትገብር ዘለዋ እንድሕር ኢልና ምናልባት ምስ ኣሜሪካ ዘሎ ዝምድና ዝያዳ ትኩረናት ናብኡ ክኸውን እዩ መጀመርያ እውን ቡክ ጅምር ደልየ ኣለኹ because that's the most important thing ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረመስቀል ሓደ ኣገዳሲ ካብቲ ዘለናዮ ኩነታት እውን ቁሩብ
ውፅእ ዝበለ ግብረ መልሲ ንኣሜሪካ ሂብሎ ዝተዋህበ መልሲ ንምንታይ እዩ መብዛሕትኡ ግዜ ኣነ ነቲ ንሪኦ ጥራይ ዘይኮና ኣቶ የማነ ገብረ መስቀል ክምልስ ከሎ ንምንታይ እዩ ዝምልስ ዘሎ ክርዳና ስለ ዘሎ መጀመርያ ናብቲ ሓበሬታ ክወስደኩም እየ ኣሜሪካ ኣብ ዝቐረባ ግዜ ብዛዕባ ሃገራት ኩላተን ሪፖርት ተውፅያ ናይ ኢትዮጵያ ኢንቨስትመንት ኢንቫይሮንመንት ኣብ ሕማቅ ከም ዘሎ ዝብል ሓበሬታ ወፅዩ ብዛዕባ ሪፖርት ገይረልኩም ነይረ እቲ ኩነታት ናይቲ ሃገር ኣብ ሕማቅ ከም ዘሎ ዝገልፅ ብተመሳሳሊ ብዛዕባ ኤርትራ ዩኤስ ዲፓርትመንት ስቴት ዲፓርትመንት ማለት ኣብ 2015 ኢንቨስትመንት ክላይሜት ስቴትመንት እዩ ዝበሃል እዚ ንነፍሲ ወከፍ ሃገር ናይ ኢንቨስትመንት ክላይሜት ኢሎም ዘውፅዎ ሓበሬታ ኣለዎም ንኤርትራ ድማ ኣብ ዕለት 26 ወርሒ 9 2015 ዘውፅዎ ሓበሬታ እንታይ ከም ዝመስል ክንርኢና ስለዚ ኣብዚ እንታይ እዮም ዝብሉ ዘለዉ ኤርትራስ ኢኮኖሚክ ኤንድ ቢዝነስ ኢንቫይሮንመንት as highly restrictive and not conducive to US or foreign direct investment ስለዚ ናይ ኤርትራ ቁጠባዊ ኩነታት ኣዝዩ ቁፅፅር ዘለዎ ልዑል ቁፅፅር ዘለዎ ኮይኑ ንዝኾነ ይኹን ናይ ኣሜሪካ ይኹን ናይ ካልእ ናይ ወፃኢ ወፍሪ ዘተባብዕ ኣይኮነን ወይ ከዓ ምቹእ ኣይኮነን ይብልዎ ኣለዉ ብጀካ ሓደ ነገር እቲ ብጀካ ዝብልዎ ዘሎ ማይኒንግ ሴክተር እቲ ናይ ዕደና ሴክተር ንናይ ወፃኢ ኢንቨስትመንት እሱ ካብኡ ናብኡ እሱ ይሓይሽ ይብሉ ኣሎ ማለት እዩ ትኻልእ ግን ናይ ወፃኢ ኢንቨስትመንት ክግበረሉ ዝኽእል ኣይኮነን ይብሉ ኣለዉ ስለምንታይ እዮም ከምኡ ዝብሉ ዘለዉ እንታይ እቲ መዐቀኒታት ናቶም ክንሪኦ ክንፍትን ኢና ንግረ መንገድና እውን ክንመሃረሉ ስለ ንደሊ ኤርትራ ከንታይ መሊሳላ ፅንኢልና ንሪኦ ኢና so key barriers include US economic sanctions እዚ እቲ ቀንዲ ፀገማት ናይቲ ቁጠባ ዝብልዎ ዘሎ ተይደለ ፀገም ይወደይ ጉድ እኳ ረኺብና ናይ ኤርትራ ናይ ኢንቨስትመንት ኩነታት ምቹእ ኣይኮነን ክብለካ ይፀንሕ ዶ ድሕሪኡ ከንታይ ይብል ምናልባት ኣብዚ ዕፅር ዝበለ ቡሌት ፖይንት ገይሮም ዘውፅዎ ነይሩ ኤርትራስ ናይ ኤርትራ ኣብዚ ቅድም ኣብቲ ቅድሚት ኣላቶም ሓንቲ ሪፖርት ኦኬ ወሬቨር ንቐፅል እንታይ ይብሉ ኣለዉ ናይ ኤርትራ ናይ ኢንቨስትመንት ኢንቫይሮንመንት ምቹእ ኣይኮነን ክብሉ ፀኒዮም ስለምንታይ ምቹእ ዘይኮነን ዝብል መልሲ ድማ ባዕሎም ይምልስዎ ሓደ ካብቲ ምቹእ ዘይገብሮ ኪ ባሪየርስ ኢንክሉድ ገለ ካብቶም ፀገማት ናቱ ናይ ኣሜሪካ ቁጠባዊ እገዳ ስለዚ ምቹእ ኣይኮነን ኢንቨስትመንት ይብሉ ኣሎ ምቹእ ዘይምዃኑ ዝገበሩ ባዕሎም እዮም ስለዚ ምቹእ እንተዘይ ኮይኑ ነቲ ደይ ምቹእነት ብመንግስቲ ኤርትራ ጥራይ ዘይኮነስ ናቶም ፀገም እውን ከም ዘሎ ኣብዚ ይፅሕፍዎ ኣለዉ ሕጂ እንታይ ይሳቶም ንዝኾነ ይኹን እዚ ናይ ኣሜሪካ ስቴት ዲፓርትመንት ናይ ኢንቨስትመንት ክላይሜት ብዙሓት ኢንቨስተራት ኣብ ዓለም ይርይዎ እዮም ስለምንታይ ከ ይርይዎ ናይ ኣሜሪካ እገዳ ተጋጊኻ እንድሕር ኣሜሪካ ኣጊዳታ ዘላ ሃገር ዝኾነ ካምፓኒ ናይ ስዑድያ ድዩ ናይ ግብፂ ድዩ ናይ ቻይና ድዩ ናይ ቪየትናም ድዩ ምስ ኤርትራ ይነግድ እንተሎ ናይ ኣሜሪካ እገዳ ከይፈለጠ ይነግድ እንተሎ ሰከንደሪ ሳንክሽንስ ዝበሃል ስለ ዘሎ ብርቱዕ መጥቃዕቲ መቕፃዕቲ ክመፆም ይኽእል እዩ ስለዚ ነዚ ፀብፃብ እዚ እቶም ናይ ዓበይቲ ካምፓኒታት የንብብዎ እዮም ምንታን ብጌጋ ኣሜሪካ ትኸዶ ዘላ ጥሒሶም ኣብ ካልእ ሽግር ከይኣቱ ስለዚ እቲ ሽግር ቀዳማይ ንሶም ምዃኖም ይነግር ኣሎ ላክ ኦፍ ኮመርሻል ኮድ ካልእ ድማ ናይ ቁጠባዊ ኮመርሻል ኮድ ማለት ንቁጠባ ዝምችእ ንፁር ዝኾነ ሕጊ ስለዘየለ ዝብል እዩ ዲስኮኔክሽን from international financial systems except for government to government transactions ስለዚ ምስ ዓለም ለኻዊ ፋይናንሻል ሲስተም ድማ ርክብ የብላን ዲስኮኔክትድ እያ ካብቲ ናይ ዓለም ፋይናንሻል ሲስተምስ ዲስኮኔክት ዝገብሮ ብመሰረቱ ሶም እዮም ነይሮም ወላ እኳ እቲ ስዊፍት እንተሎ ሕጂ ብዓብዩ ዲስኮኔክት ዝገብርዎ ነቲ ሃገር ንሶም እዮም ነይሮም መንግስቲ ንመንግስቲ እንትኾነ ግን ኣሎ ይብሉ ኣለዉ ስለዚ ስትሪክት ጋቨርንመንት ኮንትሮል ኦቨር ኢምፖርትስ ዝኾነ ይኹን ካብ ደገ ድመፅእ ኣታዊ ድማ ሙሉእ መንግስቲ ዝቋፀሮ ይብሉ ኣለዉ ስለዚ ስትሪክት ኮንትሮል ኦቨር ኢምፖርትስ ኤክስፖርትስ ኤንድ ካረንሲ ስለዚ ንባጤራ ንሰደድ ይኹን ንውሽጢ ዝኣቱ ይኹን ደገ ሙሉእ ቁፅፅር ናይ መንግስቲ ኣለዎ ይብሉ ኣለዉ the report notes that most businesses are small family owned operations while larger entities are state okay መብዛሕትኡ ቢዝነሳት ኣብ ኤርትራ ዘሎ ንኣሽቱ ትካላት ብስድራ ቤት ዝውነን እዩ ማለት ናይ ሓደ ወነንቱ ስድራ ቤታት እዮም ከምዚ ዓበይቲ ኮርፖሬሽንስ ገለ የለን እተን ዕብይ ዝበላ ካምፓኒታት ዝበሃላ ድማ መንግስቲ ዝቋፀረን ወይ ምስ መንግስቲ ርክብ ዘለወን ምዃነን እዩ ዝነግር ዘሎ ብዓብዪ ድማ ህግደፍ እዩ ዝቋፀረን ፒኤፍዲጄ እዩ ነቲ ቁጠባ ነቲ ዕብይ ዝበላ ካምፓኒታት ዝቋፀር ይብሉ ኣለዉ እዚ ብወገን መንግስቲ ማለት እዩ ኤርትራ ሶል ፖለቲካል ፓርቲ ናይ ኤርትራ እቲ ኢንኮ ፓርቲ ድማ ይብሉ ኣሎ ጋቨርንመንት ኢዝ ላርጀስት ኤምፕሎየር ኣብ ኤርትራ እቲ ዝሃበየ ዝለዓለ ወሃቢ ስራሕ መንግስቲ እዩ ድማ ብዙሕ ሰብ ኣብ ሃገራዊ largely through the national service program which involves indefinite forced labor at low wage ስለዚ ዝዓበየ ስራሕ ዝህብ መንግስቲ እዩ ንሱ ድማ ነበቲ ሃገራዊ ኣገልግሎት ዝበሃል ዘሎ ፈፀምታ ዘይብሉ ይብለው ትሕት ደሞዝካ ዘሎ እናበለ ይገልፅሎም ካብ ናቡ ካብቲ ቀደም ዘሰልጥንዎ ባርነት ደገለዶ ዝብል የለን ኣብዚ ኤርትራስ ኢኮኖሚ ሪሜይንስ አይሶሌትድ ቁጠባ ናይ ኤርትራ ዝተነፀለ ምዃኑ ይነግሩ ኣለዉ
كم دما حجي أبتي ديتيلز تبلو زلو أبزي دحرويتي رينا سلازي Eritrea's authoritarian governance under President Siyaas Afwerki since 1994 contributed to challenging investment climate, reports highlights. لازم تايم زولو زلو بزعبا بوليتيكاون ناي سكيورتي كونتاتن نايتي انفستمنت كزاربو خلو ابز مالتيو ناي إرترا محدرة كابشن 1994 ني انفستمنت نكونتات ناي انفستمنت كبيد بدا هيك كم زغبرو نمنتاي يبلو سم no independent judiciary or transparent legal system ስለዚህ تي بيتفردتات ناي إرترا ملو ግሉጽነት ዘይብሉ ምዃኑ legal processes ይብሉ ኦኬ ቀፂሎም روتين مهجار ناي نجرا دما من ناي قلي نبرتات يهجر كم زخونه زي روتين مالت كقصالي مهجار ناي بحته كالات كم زلون businesses without compensation كم دما ناي قلي نبرت يكون كالات بزي اخول compensation مالت كحسا مالتي or appeal right ويدما نتي زعصو كادما بيت فرد كسيسكا كتبلو لتخلكا اخول عدل يلن يوم زولو زلو state media does not report these incidents كم دما اتهاجراو ميديا دما نتوم زعصو تكالات يكون غله كم تسغبا ريبورت ايغبروم نيو يزبل زلو قصيلو قدود عيو يبلو نتهاجراو اغلغلوت مالتيو which affects workforce availability and human rights concerns لذي مبزحتو سب ابتهاجراو اغلغلوت سلازلو ناصا زخونه سرحتኛ نختركب كبيديو ስለዚህ ዝሰርሐልካ አካልውን ክትረክብ አይትኽልኒ ዝበጽ ሰብ ኣብ ሃገራዊ አገልግሎት ስለዘሎ ይብሎ there are no independent NGOs unions or business associations to advocate for investors or managers ስለዚህ ከምኡ ድማ ናይ ግሊ ናይ ግብረሰናይ ማሕበር ዘ NGO ማለት እዩ ከምኡውን ማሕበራት ዝኾነ ያለዋን ዝኾነ ፀገም ከጋጥመካ ከሎ ከም ኢንቨስተር ክጣበቁልካ ዝኽእሉ or monitor issues ወይ ድማ ገለ ብልሽውና ተተኻይዱ ክሓቱልካ ዝኽእሉ የለው ናበለም ዝዛረብ ዘሎ بزعبا قطبا economic landscape ኢሎም ዝገበርዋ ኩሉ እኳ ክንሪኦ ንኽእልና ንውሕ ዝበለ ስለ ዝኾነ ብዛዕባቲ economic landscape ዝበልዎ ጥራይ ክንርኢ let's go back ኣበይ ዘሎ so if we go here economic landscape ኣብዚ ሓሊፈ ኣለኹ the GDP growth ቁጠባ ናይ ኤርትራ ከባቢ 2 ቢልዮን ምዃኑ እዮም ዝነግሩ ዘለዉ ስለዚ ኪ ኢኮኖሚክ ፋክተርስ ከም ዝብልዎ ዘለዉ ቁጠባ ናይ ኤርትራ 2.1 ቢልዮን እዩ ዘሎ እዮም ዝብሉ ዘለዉ I don't know ካልእ ሪፖርት ኣሎ ድዩ የለን ኣይፈልጥን እየ እዚ ሪፖርት እዚ ናይ ብዙሓት ሃገራት ሪፖርት ዝገብር እዩ ቁጠባ ናይ ኤርትራ ኣብ 2024 ብናይ 2024 ገምጋም 2.1 ቢልዮን ቁጠባ ከም ዘለዋ ኤርትራ ዕቤት ናቱ ድማ GDP growth ማለት እዩ 1.1 ሓደ ዕቤት ዓመት ዓብየሉ ማለት እዩ ኢንፍሌሽን ዝቕባበ ማለት እዩ ወይ ከም ንሃር ዋጋታት 10% ምዃኑ unemployment ሽቕለት ኣልቦነት ማለት እዩ 7% official underemployment high due to national service underemployment ይኻ ዘለዋ ኔጌቲቭ 7 sorry unemployment no roughly 7% sorry ኔጌቲቭ ኣይኮን ግን underemployment ዝሰርሑ ሰባት ክስእን ትኽእል ኢኻ ብዙሓት ሰባት ኣብ ሃገራዊ ኣገልግሎት ስለ ዘለዉ ይብል ከምኡ ድማ FDI inflows ካብ ደገ ዝመፅእ ወፍሪ negligible outside mining ካብ ዕደና ወፃኢ ዳርጋ የለን ክንብል ንኽእል ይብል ኣሎ ሓንቲ ብዚያ ዝብልዎ ዘሎ ብትልዓል እንተሪኢኹማ currency and finance ዝብልሎ non convertible ናቕፋ banking sector is still dominated with no stock market or portfolio investment ስለዚ እቲ ባጤራ non convertible ናቕፋ ኣብ ካልእ ዓለም ከይድካ ክትቅይሮ ኣይትኽእልኒ ኢኻ ብጀካ ኤርትራ እቲ ባንኪንግ ሴክተር መንግስቲ ዝቋፅሮ እዩ ይብልሎ FTI trends ናይ FDI ናይ ወፃኢ ኢንቨስትመንት ድማ ካብ ዕደና ወፃኢ ብዙሕ ከም ዘይመፅእ ዘሎ ኣብቲ ሃገር እዮም ዝነግሩ ዘለዉ ስለዚ ብሓፈሻ ንናይ ኤርትራ ቁርብ ዘዳኽም ቁርብ ከማን ኣይኮን ሓያል ዘዳኽም ዝኾነ ሓበሬታ ኢና ንርኢ ዘለና ብቁጠባ ይኹን በቲ ኩነታት ዝገልፅዎ ዘለዉ ነዚ ድማ ኤርትራ ትምልስ ዘላ ማለት እዩ laws and regulations on foreign investment እዚ ሕጂ ኤርትራ ብቐሊሉ ክትምልሶ ትኽእል እያ ነዚ ሓበሬታ እዚ ኣብ ሓደ ዌብሳይት ኣውፂኻ ናይ ኤርትራ ኢንቨስትመንት ኮሚሽን ኣሎ እዚ ኢንቨስትመንት ኮሚሽን ዌብሳይት ገይሩ ሕግታት ናቱ እንታይ መሰላት ከም ዘሎ ኣብ ዌብሳይት እንተዝህሉ ኣነት ዌብሳይት ቸክ ገይረዮ ብኤአይ ገይረው እንደልየዮ ኤርትራ ኢንቨስትመንት ናይ ኢንቨስትመንት ዝገልፅ ዌብሳይት ከም ዘይብላ መልሲ ይብኒ ማለት እዩ ስለዚ laws and regulations ሓደ ካብቲ ዝብልዎ ዘሎ foreign investment is governed by outdated 1990 proclamations with no modern commercial code ኣብነት ናይ ኢንቨስትመንት ፖሊሲ ኣብ ኤርትራ ብግዚኡ ዝሓለፈ ኣብ 1990 ብዝተገብረ ፕሮክላሜሽን ወይ ከዓ ትእዛዝ እዩ ዝመሓደር ዘመናዊ ዝኾነ ኮመርሻል ኮድ ድማ የለን ብሎ ኪ ፖይንትስ ንኣብነት ሊሚትስ ኦን ኦነርሽፕ statutory
and de facto restrictions. Foreign miners must cede 10% equity to the Eritrean National Mining Corporation in NAMCO, which can buy up to 30% more. لذي أبعدنا ون إيرترا حيل زبالة أكايدا كم زلوا زدما نابنت زخانة معدنة لذي هنا أمريكا كامباينتنا بإيرترا نغياتو زلوم سأقام يابكال كم دليتم زبحتي ما بإيرترا كن strict زخانة control كم زلوا نرلنا لذي زخانة يقولنا بإيرترا زمت 10% نتي نا إيرترا عندنا كوربوريشن إنامكو كيف كم زلوا كم دما تي إنامكو نا إيرترا أبتي شركة كسب 3% خمسخن كم دما registration process involves multiple ministries, takes 84 days per World Bank metrics. كم دما كنت مزجب ناي مزجبا جزيادة ما كسب 8 كلتن معلتك كم زوسد بداي World Bank توزع حبريتها مالتيو. Incentives rare mining gets tax holidays. No incentives زخانة متبابعي يلن درجة صحتي زلو mining gets قال ناي mining عندنا سرعو gets tax holidays and repatriation allowances, but other sectors face high barriers. إذن تاي مالتي يزيجي incentive مالت أبحد هاجر invest قبر كلها جنزب كا كتوصل مثلا انتاي مثلا لك for example هذا سب 100 شيء invest قبر ويتلت 100 شيء invest قبر تغينا بيرترا أبقى لما مسكسب كا جنزب كا كتوصل تخلدو تازع عبيت كيسة كتوصل زي تخلط قين كا دن جنزب كا يكون المالتي أبحد بانك غميت كايو أبزدل لخايا جزء كتوصل زي تخلط دروين كا جنزب كا يكون مالتي كم investment. That's why زيجي أبيرترا ترى يكون ولا بعد كبيان كبيري ناي وصاي شرف سلزي بلهم معات حقتات نقلنا لهم كم ناي وصاي انفستر كوين كان تأتيها من البعض كابونا أبو بعد كبيا ولا بكالو تقرأت يزب لكم أي بروفيت مخسبات كابت هجر نخطوت إذن تحت زلوا هجرات عبس أجرنا تنسي أبزد ما إيرترا لك كماتن جن نتوم عدنا تراي بلالو tax holidays مالتيو انتي مالتيو هذا ورحديو قاله بخا ገንዘብ እንተለካ ንኸተውፅእ ናፃ ይብሉኻ ማለት እዩ ስለዚ ከምኡ ትገብር ምዃናት ሃገር but other sectors ግን ብጀካ እቲ ናይ ዕዳናት ካልእ ከምዘይ ወሃብ እዩ ዝነግር ዘሎ land rights መሰል ናይ መሬት ድማ government allocates unused land but can seize property at will no secure titles for investors መሬት መንግስቲ ክበካ ይኽእል እዩ ሰብ ዘይጥቀመሉ መሬት ክበካ ይኽእል እዩ እንተኾነ ኣብ ዝኾነ ግዜ ክወስዶ ይኽእል እዩ ነቲ ዝሓዝካዮ كم وحسنا زلوا تايتلز واننا كاب وحسنا زلوا نينفسترات دما يلا نبلو سلازي زون صبغا يكون Eritrea is not a party to the International Center for Settlement of Investment Disputes Eritrea دما نتي ناي settlement زخونة أقام تقاطيمو ترادادي كات ترادادا علو commission زلو أبال ناتي كونتن or the New York Convention on Arbitral Awards لذي أبال نايزيوم كاس لذي كونت إنفسترات كفروا يقولون معلوماتهم زوج وزلويس لذي زقول إذا report ريزلنا قتيلهم transparency and corruption يلومون أو تيمالو نابنت the report rates Eritrea poorly on transparency أبقلوت إنت تحتي قلوت إنت ناتا تحد درجة مخانو no anti-corruption laws aligns with international standard نابنت إيرترا صار corruption صار بالشونا مس عالم حق زخيد مستنا عالم standard زخيد كم زي بالله يجينا جرزلو example not a signatory to UN Convention against corruption نابنت أبتنا UN أبتنا UN بزعبة corruption زولو إيرترا فرامي تايكونتن corruption is not a reported barrier نابنت أبزيات ريوالهم كاليتي corruption أبيرترا هذا كابتي invest نخيت كبر زخل كلاكا يزبر حبريتا يلنيلو ስለዚህ ኣብ ኤርትራ ኢንቨስት ንኽእል ትገብር ኮራፕሽን ይኽልክለካ ዝብል ሓበሬታ ከም ዘየለ ይነግሩ ኣሎ due to lack of private firms ግን ብሰንኪ እኹላት ካምፓኒታት ከም ዘየለ but favoritism toward state entities includes expedite license and contract no independent reporting ስለዚ ብሓፈሻ ብዛዕባ ኢንቨስትመንት እዚ ፅቡቕ ኣይኮነን እዚ ኩሉ ሪፖርት ወፂኡ ዘሎ ኤርትራ ድማ ነዚ ክትቅይሮ ትኽእል እያ ምክንያቱ ሓደ ኤርትራ ክህልዋ ይኽእል እዩ ካብዚ أكايدان إيرترا كابز زبلوا زلوا وصاي كون غلي انتاي لما ليسو مالو إيرترا جن مالس أم دحرت كنا ترينا نا US State Department دوت حبريتا مالتيو is replete with litany of factual inaccuracies and policy misinterpretations الذي بحفشة تي حبريتا زبلوا زلوا تخيلني حبريتا دي وسده كانوا عندنا ناتون زي ترجاجزة لعلو كل دما ناي بوليسي جيجا مرداتا وين جيجا ترجمة يجيب كم زلوا. In more broader terms, the utility validity of this unsolicited, intrusive, and condescending annual bill of health certificate is تقولوا
لعلو كل جن إرترا بنصر أيناي كفالي تجيجا بجيجا تترجم زلوا كي جلست بحفش شاجن كم أدلاينت نايزي أدلاينتو كم دما validity تقبلنا ناتو وين نصرنا ناتو حدا زي تحتت كاي عينت مصنعات مغرب كالاي أوشت أو قداتنا هجر زعتو كم دما كنا سني مالت ما خمسي أتحيتو زرقي عينت مالتيو زي تحتت كايو ناي أمتاوز وهاب سيرتيفيكيت مالتيو كيت عدد كت وهاب سيرتيفيكيت إيز سلزي إيرترا نزي نجرزي كم زي تفتوى يات نجرزلا hopefully these redundant branches will be daily overhauled دونالد ترامب ما أبغى دونالد ترامب ما زي لمود زخانة زي كنوع زدقاقم عينت لولاونتنا هجرات زدفر دونالد ترامب تطاو قبله تسوى على أبغى دونالد ترامب تطاو نخبل أو عيت نجبر يعتمد دلائر ترامب على تشلزي بحثر زبالة بشوفون يعتمد لسوزالامبر in detailed أيكون أنتم لسوزالا يقداس من سير ترا ني دونالد ترامب كنت من لسوز بغيقل نتي نساتهم زبلو زلو نجرات أنا تسرع بيلكا صحيفكا ويب سايت أو ركاد ما بقليلو تشالنج خد قبرهم تخليها زغبل كلغو أمريكا تصحف نجر عبس الوايز له فتينا سلينا مالتي إيرتراجن مجمر ياناتا عدلنا إنفستمنت إيرتراويان يوم إذا أبي إيرتراويان سلسخونه نيرتراويان زمتش بوليس ترا إنترهاوس يا كت كسب تخليها إذا البوليس دما تصحيفه كل سبب كريوز خل نجر ورد خلاله لأنه كل دما منال بعتزهم كلهم أيتزم هارزو لو أبي إيرترا حنت نجر كجبروها مسمى إيرترا تماخيرهم نايتي زعبا إنفستمنت كتزارب تقينا إيرترا نا إنفستمنت كوميشن investment commission كم زلي فلتي ويب سايت كجبرالو كل زدلني investment زدل حبريت هذا ما أبت بوتاتين تزجبر تزبلت أب كل عالم كومي ستاندر زخانة هجر investment commission of X يلكم نايت هجر صحفوا and then you will find information ما أسي خاطر جمرات investment بخمي قلة لما نقص زملكات كوي نجن حبريتا زعبا investment زملكات أب حدا بوتا لك كم شاب بايتني حبريتا أنا يرتراز زملكات أوزلو investment زملكات دم حدا ويب سايت يرتران investment commission الكادي قلة أبو كور انت زغل أزي صبام خانة ليه لغل ولا إيرتراني أي تيس أجمعت الله زغل بدياسبورا زلو عب كوميونيتي مستي إمباسيتات كوينو النزي أم حجاز عب نجار كجبر متعالى بزنا جرا زجن قل سب زجبري كنا منجستي كجبر زلو منجستي بدمسلو بزمتشو بزخانة كنا تعجرو نتصور زخانة سحاب زخانة نسب إيرترادما سحابيت كتكون كتكلا الله معناته حريت معدناتنا يرترا ولا بقرطو من قد يكبروا يرداني معدنات هجراوها بتسلوز غنى نتك هلا عينة إنفستمنت قد سب جنزب حيز الكان خمس كتسحبوا كتكلا لك يرترا دخونه جنزب لا بيرترا زمتن قطة بهجر يقلقلي ده حرد ما نتسبب عليه كم تعود ما نتصور زخانة أبزن جبر الود هجر تخين أبز جبر غل وساعتين تخين ما أبزن تجبر غل مستي قدام النت نايت من قستاوت يوزلو سلزي كمتي دياسبورا زلو أكل نايت قطة باكوني كتب الكلها مسوق هاد نسوق أبي كتعود زغل تايك جبر زغل بينك جمر زغل تايتايو زبل ولو كحبريتات نتلو نعود بوق يركع نابنت ناي نقدن توريزمن انترفيو حدا جزيام تيالكم نيرة نزا حبريتات زي أطلعت فمهم زلو يمزن أقول أبي ركبت حبريتات ما بزقال لعب جوجل سبك أتقوله I want to invest in Eritrea قبل كله ويب سايت كم أتوقع خلاله نوع ريو خدلو زغل زين تحرجيرنا تراينا مست ستاندرد نعلم نخيز لنا قبل دالين زي ني كتبا زملكت حبريتا إيرترا دما كم زي أبرتي أيقونة تملز على نزور زخنا ملسيو أو شتاو قداينا يتو نايزي بلزلو يقداس كم زي confrontational way وناي باسي كونن اتزربا كاب دبلوماسكي وصانا قالوا نرلا نابزي مساكت هازلكم زياغا على أهمية استمرار التنسيق بين الدولتين في كافة المحافل الإقليمية والدولية وفي عودة السودان لحاضنة الاتحاد الإفريقي وفي القرن الإفريقي كم رياضة لنا أزدمان أي سودان برايم مينستر ناب إيرترا متشينيرو سلازي بزعبا إيرترا أب حقرو مستملسة زبالو كم دمام سي مسشابايت.com دما انترفيو أكايد نيرو قال كابتي انترفيو زبالو بحثر زبالة كان رند هرقينا مجمريا بإيرترا أزيوم كرو كم استحقسو نا إيرترا متكلاو زخونة مرقزي نقول داي السودان زقبرو تاستواتو عب كم زخونة دقيم دقاقيم زي برايم مينستر
ምስ ፕሬዚደንት ኢሳያስ ኣብ ዝተራኸበሉ ኤርትራ ፕሬዚደንት ሃገር ኤርትራ ድማ ዕምቆት ዘለዎ መረዳእታ ከም ዘለዎ ንጹር ዝኾነ መርገፂ ናይ ኤርትራ ከምኡ ድማ መራሒ ጽቡቕ ዝኾነ መረዳእታ እዩ ዘለዎ ስለዚ ኤርትራ ኣዝያ ኣገዳሲት ሃገር እያ ኣብዚ ኩነታት ንሕና ዘለናዮ ከምኡ ድማ ናይ ነዊሕ ዓመታት ታሪኻዊ መሰረት ዘለዎ ዝምድና እዩ ዘለና እዩ ዝብል ስለዚ ለድሃዮ ቀፂሉ ካልእ ዕላማ ናይቲ መገሻናቱ ግራቲቱድ ንኤርትራ ምስጋና ናይ ኤርትራ ካብ ህዝብን መንግስትን ሱዳን ሒዙ ናብ ኤርትራ ከም ዝመፀ ዝነግር ዘሎ ናይ ሱዳን ዘላቶ ኩነታት ድማ ከቢድ ከም ዝኾነን ውፅኢት ናቱ ድማ ናይ ወፃኢ ሓይልታት ኢዶም ብምእታው ዝገበርዎን ዝፈጠርዎን ኩነታት ምዃኑ እዩ ዝነግር ዘሎ ስለዚ ናይ ኤርትራ ድማ ንጹር ዝኾነ ጉዳይ ናይ ሱዳን ብሱዳናውያን ክውዳእ ከም ዘለዎን ኤርትራ ድማ ከም ጎረቤት ሃገር ንጉዳይ ናይ ሱዳናውያን ባዕሉ ንክውዳእ ኢና ክንሕግዝ ንኽእል ዝብል መርገፂ ኣሎ ናይ ሱዳን እቲ መንግስቲ ሱዳን እውን ንሱ ምዃኑ ዕላማ ናቱ ኣብዚ ኸበደ ብድሆ ከለና ኤርትራ ትዝበለፀ መርገፂ ወሲዳ ኣብ ጎንና ደው ኢላ ዝሓገዘትና ሃገር እያ እናበለ ባዝዩ ክብሪ ዘለዎ ቃላት እዩ ንኤርትራ ዝገልፃ እዚ ድማ ኤርትራ ምስ ሱዳን ዘለዋ ጽቡቕ ዝኾነ ህዝባዊ ርክብ ጥራይ ዘይኮነ መንግስቲ ኤርትራ ድማ ኣብ ግዜ ሽግር ናይቲ ሃገር እቲ ቀዳማይ ደው ኢሉ ንድሕነታ ዝተዋስአ ምዃኑ እዮም ዝነግሩ ዘለዉ ስለዚ ኤርትራ ኣብዚ እዋን እዚ ነቲ ክጥምዝ ዝደሊ ብዓይኒ ዩኤን ይኹን ብካልእ ኤርትራ ኣብ ትክክለኛ መርገፅን መትከልን ረጊፃ ጠጠው ኢላ ከም ዘላ ምግንዛብ የድሊ እዚ እቲ ኤርትራን ሱዳንን ዝኸድዎ ዘለዉ እዩ ኣብ ቁጠባ ዝምልከት እውን ተዘራሪቦም ኣለዉ ዝያዳ ግን ኣብ ናይ ቀይሕ ባሕሪ ሴኪሪቲ ብሓደ ክሰርሑ ከም ዘለዎም እቲ ዞባቲ ልዑል ኣገዳስነት ዘለዎ ኣብ ልዕሊ ምዃኑ ብዙሓት ዓበይቲ ሓይልታት ኣብቲ ቦታ ፅልዋ ክፈጥሩ ይደልዩ ኣለዉ ኣብ ሱዳን ወሪዱ ዘሎ ሓደጋ ኣብ ካልኦት ሃገራት እውን ክወድቕ ዝኽእል ስለ ዝኾነ ተመክሮ ተኻፊልና ሓበራዊ መኸተ ክንገብር ኣለና ናይ ሱዳንን ናይ ኤርትራን ድማ ተመሳሳሊ ዕጫ እዩ ዘለወን ብዕምቆት ብሓቢረን ክሰርሓ ከም ዘለዋ ይነግር ኣሎ ስለዚ ኣብ ጉዳይ ናይ ሱዳን ኣሜሪካ ዘይነፀረ መርገፂ ኣለዋ ምስ ኢማራት ከም ዝኾነ ድማ ዘርኢ ኩነታት ኣሎ ስለዚ ኤርትራ ኣብ ሱዳን እትገብሮ እውን ልክዕቲ ኣሜሪካ ፖሊሲ ናቱ እንታይ ኣብቲ ዞባት ንጹር ስለ ዘይኮነ ምናልባት ንኤርትራ እንተስበዓሉታ ክፀልዋ ዝኽእል ይኸውን ግን ኤርትራ ሎቢ ክትገብር ኣለዋ በቲ ብሚኒስትርታት ናታን ብመንግስትን ጌራ ትፅዕሮ ዘላ ነቲ ምስ ኣሜሪካ ዘሎ ዝምድና ክትቅይሮ ክትክእል ኣለዋ ኣይ ሪሊ ሆፕ መንግስቲ ኤርትራ ብኩሉ ዝከኣሎ ይፅዕር ኣሎ ኣምላኽ ድማ ይተሓወሶ ናይ ኣሜሪካ ሽግር ምስ ኣሜሪካ ዘለና ፀገም ክፍታሕ ኣለዎ ፍሉይ ነገር ክገብሩልና ኣይኮኑን ክርስዑና ክኽእሉ ኣለዎም so that we can focus on our country ዝብል መረዳት ኣለኒ ናብታ ጎረቤት ኢትዮጵያ ድማ and the locked nation 120 ሚሊዮን ህዝብ መቆለፍ ነውር ነው ይላል ወይኛ ወይ ልጆቻችን ያሳኩታቸው ታሪክ ነው At the heart of this shadow war lies a body of water, the Red Sea. Prime Minister Abiy has said it plainly. 135 million Ethiopians cannot remain landlocked forever. That's not rhetoric, it's policy, and it's rattled Asmara. For Eritrea, Ethiopia's growing hunger for sea access is an existential threat. Allowing Addis to reclaim a Red Sea port, whether through diplomacy or force, would shatter Eritrea's sense of sovereignty. So analysts ሕጂ እንታይና ንርኢ ዘለና ጉዳይ ናይ ባሕሪ ከምዚ ሓደ ዓብዪ ኣጀንዳ እንዲሁ ኮይኑ ዘሎ እቲ ነዚ ድማ ምስቲ ዘሎ ኩነታት ውሽጣዊ ኩነታት ናይ ኢትዮጵያ ኣተሓሒዝና ክንሪኦ ክንክእል ኣለና ሓደ ካብቲ ዝብልዎ ዘለዉ እዚአን ክልተ መነተሓሕዘን ኢሳያስ ህልም ግልጽ ነው ለኔ ለአመታት ቀደም እንዳልኩት ኢትዮጵያ ስትፈርስ ማየት ይህ የኢሳያስ ህልም ነው ለብዙ አመታት ያደረገው ኢትዮጵያ ስትፈርስ ማየት የኢሳያስ ህልም ነው 80 ዓመት ጠብቋል እስካሁን አልተሳካለትም 80 ዓመት ሙሉ ጠብቋል ኢትዮጵያ ስትፈርስ ለማየት ማለት ነው ያልተሳካለት ህልም ይመስለኛል የኢሳያስ ያልተሳካ እዛ ዘረባዚያ ናይ 80 ዓመት ህልም ናይ ፕሬዚደንት ኢሳያስ ፕሬዚደንት ሃገር ኤርትራ ሕልምናቱ ን80 ዓመት ዝተቃለሰሉ ንኢትዮጵያ ንምፍራስ እዩ ነይሩ ይብላ ኣሎ ንኢትዮጵያ እኮ ክንደይ ግዜ ኣፍሪስዋ እንደዝደሊ ነይሩ ክትፈርስ ተዝደሊ ነይሩ ኣብ ኢዱ ነይሩ እዩ እቲ ፅቡቕ ነገር ነቶም ተቃወምቲ ናይ ኤርትራ እኮ ይጎፋ ጎደውፆም ዘሎ ኣብ ደንበ ተቃውሞ ናይ ኤርትራ ናይ ኤርትራ ናይ ህግደፍ ይኹን ናይ ፕሬዚደንት ኢሳያስ ቀንዲ ሕልሚ ኢትዮጵያ ንኸይትፈርስ እዩ ዝብል ኢትዮጵያውያን ኤሊት ድማ ቀንዲ ሕልሚ ናይ መንግስቲ ኤርትራ ንኢትዮጵያ ንምፍራስ እዩ ይብሉ ኣለዉ ብሓደ ክንሰርሕ ኢና ኸ ይብሉ ኣለዉ ኣዲስ ኣበባ I mean, this is a joke, already joke and you get نقص لها. أبدا مسألة تحيزو زنجر زبخلتي خنريا نسومجي أبكي بحراتو كيروم نيم كزارة بزفت نزلو اسكن زيان اسمع ياك من أبوت هدراوي ترمس متاونا. مياورو لإثيوبيا كبر يعمل سلاسة بمياورو لإثيوبيا كبر لإثيوبيا فرايد إثيوبيا باربر عندي نورات أساسبو إنداي مسراك عيدلو يونايتد عرب إمارات عسب لي ኢንቨስት አድርጋ ነበር
ሻዕቢያ አባሯታል። ያንን ቂም በአብይ አህመድ በኩል ልታወራርድ ነው። ምንድነው የዘንዶ ጉሮሮ በሞይን ክንድ ይለካል ነው የሚባለው። በእርግጥ የአብይ ክንድ አይደለም የሚለካው፣ የድሃ ልጅ ክንድ ነው እዛ የሚለካው። እዚ ሓደ ካብቶም ዓበይቲ መራሕቲ ናይ ፋኖ እዩ እንታይ ዝብል ዘሎ and this is exactly what is happening ኣብ ኢትዮጵያ እዚ ዝበለፀ ነገር ዘጋጥም ዘሎ ኣብ ኢትዮጵያ ኣብ ዝዋን እዚ ስለምንታይ ኣጀንዳ ናይ ኣብ ዘንቆሎ ዘረባ አንጻሩ ፖለቲካዊ ምንቅስቃስ ንክህሉ ንክሕይል ዝገብር ዘሎ ኩነታት ኮይኑ ስለዝቅፅል ዘሎ አብይ አሕመድ ዓሰብ ዝብል ዘሎ ወይ እውን ኣብቲ ገባሕሪ ብፍላይ ዓሰብ ዝብል ዘሎ ንኢትዮጵያ ዘላቅጥ ናይ ኣብቲ ገባሕሪ ፀገማ ንክፈትሕ ኢሉ ይኮነን ይብል ኣሎ ንኢማራት ሕኒኣ ንክትፈድሕ ኣብ ልዕሊ ኤርትራ ናታ ገረድ ናታ ባርያ ናታ ፈረስ ኮይኑ ክዋጋእ ስለዝደሊ ዘሎ እዩ ሕቶ ድማ ኢማራት ክንታይ ቂምታ ስለዘለዋ ምስ ኤርትራ እንታይ ስለ ኤርትራ ኣብ ኢማራት ከይዳ ድያ ደብዲባታ በቀይሕ ባሕሪ ትሕለፉ ድያ ኢላቶም ነው ኣብ መሬትና ክሰርሑ መፂኹም ኣፍቂድናልኩም ድሕሪ ዝተወሰነ ግዜ ድማ ልክዕ እቲ ናቶም ግዜ ምስ ወድአ ድማ ከነናውሖ ደሊና ምስ ዝብሎ ኤርትራ ኣይንደሊና ከነናውሖ ውፁ ኢሎሞ ሉላዊ ሃገር ድማ ከምኡ ዝብል እንተዘይመችካ ኣሰራርሓ ናቶም ኣብ ዓሰብ ወላ ሓንቲ ዝረአ ነገር ከይሰርሑ እዮም ወፂኦም ብጀካቲ ንወታደራዊ ዕላማ ዝጥቀምሉ ዘለው ብዙሕ ከልምዑ ፕሮጀክታት ነይሩ ብዙሕ ዕላማታት ነይሩ ብዙሕ ደባት ተዘረሪቡ ነይሩ እዩ ኣይገበርዎን ግን ምክንያቱ ኢማራት ጠቕላላ ኣብ ኣፍሪካ ኣይሰርሑን እዮም ባየን ኪሌቲ ልኩም ከይንያዊ ምሁር ረጊረኩም እየ ገዚኻ ነታ ቦታ ተቐትላ ነታ ወደብ ተቐትላ ስለዚ ንወታደራዊ ንምስሕፋሕ ሕልምናቶምን ጎበጣን እንተደይ ኮይኑ ንኻልእ ንልምዓት ሓሲቦም ኣይነበሩን ምናልባት እየ ዝብለኩም መዓስ ክጥቀምሉ ማሓሰቡ ነይሮም ምናልባት ኤርትራ ምስ ኢትዮጵያ በቲ ኤውሮጳዊ ሕብረት ተሓባቢሮም ገለ ክበሃል ከሎ ኣብኡ ግን ኣብኡ እውን ንሳቶም ሓደ ካብቶም ዓንቀፅቲ እዮም ኤርትራን ኢትዮጵያን ተረዳድየን ነይረን እየን ነቲ ጉዳይ እቲ ንኸይቅፅል ዝገበረት ኢማራት እያ ምክንያቱ ጎቢጣ ክትሕዝ መደብ ስለዝነበራ ስለዚ እዚ ንሪኦ ዘለና አብይ አሕመድ ባርያ ናይ ኢማራት ኮይኑ ኣጀንዳ ናይ ኢማራት ከሳልጥ ስለዝደለየ እምበር ባሕሪ ከምፃልካ መደብ ስለዘለዎ ይኮነን ይብለሎ ነቲ ህዝቢ እዚ ድማ ንፁር ዝኾነ ነገር እዩ እዚ ዕላማ ሕጂ ብዚ ክንፅረና ዘሎ ኤርትራውያን ብዙሓት ፅሕፉለ ኢኹም ወላ ፋኖ ንኮ ስልጣን ምስ ሓዘ ፅባሕ ንጎኒ ኤርትራ ሓስብን ኣይብለኩም ይብለን ኖ ሓስቢ እዮም ሰሙ ኤቭሪባዲ ሓደ ኢትዮጵያዊ ናይ ኤርትራ ሉላዊ መሬት ክጥምት ገለመለ ወይ እውን ኣብቲ ገባሕሪ ናትና ክጥምት ንቡር እዩ ክቐኒ ግድን እዩ ምክንያቱ ኣዝዩ ሰፊሕ ዝኾነ ኣብቲ ገባሕሪ ኣለና ስለምንታይ ከምኡ ጠሚትካ ካይንብሎን ኢና ምክንያቱ ንሰባት ባሕሪ ናቶም ንስኻ እንታይ ረብሓኻ እዩ ኣብዚ እዋን እዚ ሓደ ሰብ ሎሚ ምሳኻ ክዋጋእ ከጥፍኣካ ክመፅእ ይብላ ኣሎ ሓደ ድማ ድሕሪ 10 ዓመት ክመፀካ ይኽእል ድሕሪ 10 ዓመት ስኻ ደቂስካ ዲኻ ፅበዮ ክትምዕብል ኣለካ ክትሕይል ኣለካ መሊስካ ክትብርታዕ ክትክእል ኣለካ ድሕሪ 10 ዓመት ንዝመፀካ ሓደጋ ንናይ ሎሚ ሓደጋ ኢኻ ቀዳምነት ሂብካ ትሰርሕ ስለዚ እዚ ሕጂ ዘሎ ሓደጋ ተፍርሶ ድሕሪኡ እንታይ ይኸውን ድማ استراتيجيات هندس نساتهم كبرخاتات من قصة كمحاضرون نقدميت كأطويهم بحفش عجن يتمرد زلو مجمريا بوت هدراو كنتات نرايو انتهي مثلا الله أبي أحمد أبكم يكونتات الله ታችንን ከአንከር ሚዲያ ዝግጅት ክፍል ያክብሮ ሰላምታችንን እናቀርባለን። በወሎ ያለውን ትኩረት በማድረግ በአማራ ክልል እየተካሄደ ያለውን የሉና ተጋድሎ መረጃዎችን የምናቀብልበትን ዝግጅት ነው ይዘን እየመጣ ነው። ወሎም የአገዛዙ ሰራዊት ዳግም ጋሸናንና ሌሎች ቁልፍ ቦታዎችን ለመያዝ ከፍተኛ የሆነ ሰራዊቱን ማስገባቱ ተገለጸ። የኦሮሚያ ልዩ ኃይል ጭምርም በከፍተኛ ቁጥር ወደ አማራ ክልል በተለይም ወሎ መግባቱን كم دريو زلنا ني فانو نتا بفلاي غشنا زبحال زلو بوتاتات كالون نتو ما قدستي استراتيجيكاويان بوتاتات نمقصصار بزح تبقصوتات يقبر كم زلون ابي احمد سراويت ناتو ينقساقس كم زلون بزح حبريتاتات كوص نرلنا زدما اتعلاما كمي غيركا نتي حجو ودي وريدو زلو ودقت كتحنا يخل بخماي نفس كوص يخل مغنياتو اتي بوليتيكاوي غوسغواس انصارت منغس زوصو زلو يسمعلو بزي منقد زي نزي كونتات زي تغيرون تزيكيلو ابي احمد اب سلطان ناي مسمع عدلو الناس سببك خيط كم زغل ازي فانو زغبرو زلو نفانو زي امنولو زنبرو حيلتات كامنولو جميرو مالو and this is incredible ازي بكل منقد كريكم بفلا اذا فيديو زيا تا اوريجينال كوادليك رغباي كالكون كن سمعوا ابزن تايبلو مالو this is the reality
ሰሜን ወሎ ያለን ፋኖ ማሸነፍ ያልቻለ መንግስት እየተማረከ እጁን እየሰጠኝ ማረክ ሰራዊት የያዘ መንግስት አሁን እንደገና ከሌላ ውጭ ሀገር ጋር ተዋግቼ የዓለም አቀፍ ሕግ ጥሼ እንዳንድ ሀያላን ሀገር ጥሼ ያን ጥቅም አስጠብቄ ይቀጥላለሁ። ይሄ በፍጹም እንታይ ዝብለኩም ዘሎ ዝልደታ ያለው ይነጥፋኖ ብዛሕዳ ዓደ ኣምነሉ ዝነበረ እዩ አብይ አሕመድ ንፋኖ ዝኣክል ንፋኖ ማለት በበይኑ ተመቃቂሉ እዚ ዘይብሉ ዓብይ ወታደራዊ ቦታ ዕላማታት ብፍላይ ኣብዚ ብዛዕባ ፋኖ ዝበላ ኣብ ድሕሪት ፅቡቅ ገይረ ከብርሃልኩም እዚ ዝብሎ ዘሎ ግን አብይ አሕመድ ናብ ኤርትራ ከይዱ ሓደ ሉላዊ ሃገር ምኩር ሰራዊት ዘለዎ ናይ ውግእ እኹል ትሩት ኣብ ውሽጢ ዓዲ ጥራይ ዘይኮነስ ኣብ ጎረቤት ከይዱ እውን ለውጢ ክገብር ዝኽእል ወታደራዊ ዓቕሚ ዘለዎ እዚ ምግናን ኣይኮነን ኤርትራ ሓደ ቦታ ይገበረቶ ነዚ ኣብ ብዙሕ ቦታታት ፕሩፍ ዝገበረቶ እዩ ኤርትራ ኣብ ውሽጢ መሬት ኤርትራ ጥራይ ኣይኮነን ተኣምር ክገብር ዝኽእል ሰራዊት ናትና ኣብ ካልእ ቦታ ከይዱ ተኣምር ክገብር ዝኽእል ስልጠና ንሱ ዝሃቦ ኣብ ርሑቕ ቦታ ከይዶም ተኣምር ክገብሩ ዝኽእሉ እዮም ህያው ኣብነት ድማ ኮለላ የድለና ንሱዳን ትማሊ ድማ ኢትዮጵያ አብይ አሕመድ ስርዓቱ ንክሕልውን እኮ ኣብ ውሽጢ ኢትዮጵያ ኣትዩ ኣገዳሲ ስትራቴጂካዊ መሕንቆታት ገይሩ ንዓቢ ስልጣን ከም ዝቕፅል ዝገበሮ ንሱ ነይሩ እጅውን ኣብ ሱዳን እንተኾነ ተመሳሳሊ ንርኢ ኣለና ስለዚ ሰራዊት ናይ ኤርትራ ስልቲ ናይ ሰራዊት ኤርትራ መወዳድርቲ የብሉና ኣብ ቀርኒ ኣፍሪካ ሌትስ ፑት ኢት ዳት ወይ ሰምታይ ኣብ ካልእ ኮለል ንብል እቲ ምስክርነት ድማ ከምዚ እዩ ንፋኖ መን ያበጊስዎ መን ያሰልጢንዎ መራሕቲ ናይ ፋኖ መን ያሰልጢኖም they know this ኣወል ስዕድ ድማ ለንቀነ ነጊርዎ በዓልናይና ሰልጢናዮም መን ኣዚዝና መን ለሚንና አብይ አሕመድ ዓሊ ዝበሃል ፕራይም ሚኒስተር ናይ ኢትዮጵያ ለሚንና ሰራዊት ስለዘይብለ ሓግዘኒ ርድኣኒ ወዲ ኣፌ ኢሉ ስለዝለመኖ ሰራዊት ንሕና ሰልጢናሉ ስለዚ እዚ ፋኖ እዚ ነዚ ኣብ ላል ዘብሎ ዘሎ ሰራዊት ኣለኒ ኮማንዶ ኣለኒ ገለ ኣለኒ ስግንጢር ኣለና በለ ዝርቢ ዝነበረ ሻዕብያ ያሰልጢኖ ሻዕብያ ውሽጢ ኮይኑ ይኮን ንዝተወሰነ ግዜ ያሰልጢኖ ኢማጂን ብስልጠና ናይ ሻዕብያ ከም ዝገብር ትኽእሉ ፋኖ ሰራዊት ናይ ኤርትራ ክንምታይ ዓቕሚ ክህልዎ ኽእል this is the truth ولا وتهدرات ናይ ፋኖ ክዕለም ከሎ ተሪኻ this is what we can learn because እቲ ወታደራዊ ዓቕሚ እቲ ወታደራዊ ሓይሊ ታዊኻ ትሪዮ መጠንቀቕታ ግን ካብ ኩሉ ዝመፁ ዘሎ አብይ አሕመድ በከምዚ መንገዲ ከይዱ ክዕወት ከም ዘይከላብስም ያመድና ለብልጽግና መንግስት ጥሪ የምናቀርበው አሁን ባለው የኢትዮጵያ መከላከያ ሰራዊት አሰብን አስመልሳለሁ ቀይ ባህርን አስመልሳለሁ ብሎ መነሳት ፉሊሽነት ነው you can't አብይ አህመድ ቆርጠላ ክለት ለአብይ አህመድ ለብልጽግና መንግስት ኮልኮሌዎች ንገሯቸው እነ ተመስገን ጥሩ ነው ወደ ኤርትራ ሂጄ አፈሙዝ አዞራለሁ ብትል ትዋረዳለህ exactly this is the truth ድሮ ኣይኮነን ኤርትራሲ ፋኖ ባዕሉ ክማርኾም ለይቲ መዓልትን ይውዕል ኣሎ እንደዚ ወላ ሓንቲ ከተጋነነሉ ወይ እውን ክትውስኸሉን ከተዕብየሉን ትግደድ ምክንያቱን ኣይኮነን ንጹር ዝኾነ ኩነታት ኢና ንርኢ ዘለና ስለዚ ሰራዊት ናይ ፋኖ ወታደራት ናይ ኣቢ ክማርኽን ክኸባኽብን ሽግር ረኺቡ ከም ዘሎ እዮም ዝነግሩ ዘለዉ ኣብዚ ኸማን ክትሪእዎ እዚ እቲ ወታደራት ናትዩ ኢንፋክት ንቀይሕ መስቀል ናይ ኢትዮጵያ ሓቲቱ ንገለገለ ብፅኑዕ ዝሰንከሉ ምሩኻት መጉዳእቲ ናይ ኩናት ኣጋጢሞም ንዘሎ አዲስ አበባ ዲንካል ሕክምናታት ናይ ኢትዮጵያ ከይዶም ንክሕከሙ ኣፍቂዱ ከም ዘሎ ይዝንገር ዘሎ ስለዚ እቲ ኩናት ኣይኮነን ምስ ኤርትራ ተዋጊኻ ፍሉይ ነገር ክትገብር ነቶም ካብ ገዞም ወፊሮም ሓንቲ ቦርሳ ጥራይ ዘላቶም ፋኖ እውን ኣይከኣልካን ኣለኻ ስለዚ ወታደራዊ ዓቕሚ ናይ ኣቢ ድማ ዳርጋ ብኩሉ ሓይሊ ንጹር እናኾነ እዩ ንስኻ እትኽእሎ ኩናት ኣይኮንካ ምስ ሻዕብያ ትዋጋእ ዘለኻ ክብልዎ ይውዕሉ ኣለዉ ዝሰምዕ እንድሕር ኮይኑ ዝመሃርቲ ኮይኑ እቲ ኩነታት ኣይ ቲንክ ህያው ዝኾነ ኣብነት ኣለዎም እዚ ማለት ግን አብይ አሕመድ ነዚ ኩናት እዚ ጠጠው ከብለይ ማለት ኣይኮነን ብብዝሒ ሰራዊት እዩ እትኸም ዘሎ ብብዝሒ ሰራዊት ናብቲ ኩናት ይንቀሳቐስ ከም ዘሎ ይዝንገር ዘሎ መዓት መንእሰይ ስለ ዘለዎም ኣምፂኦም ናብቲ ቦታቲ ኣምፂኦም ክድርብይዎም እዮም ስለዚ አብይ አሕመድ ብፍላይ ነታ ሒዝዋ ነዛ ጋሽና ትበሃል ቦታ ድዩ ካልእ ከሲርዎ ዘሎ ቦታታት ንከማልስ ወታደራት ብብዝሒ የንቀሳቐስ ከም ዘሎ እዮም ዝነግሩ ዘለዉ ብኩሉ መንገዲ ድማ ዝወፅ ዘሎ ሓበሬታ ወላ እውን እቲ ተራ ህዝቢ ዝብሎ ዘሎ እዩ እዚ ስለዚ ፋኖ ኣትኪሉ ክዋጋእ ክግደድ እዩ ነቲ ዘሎ ኩነታት ናቱ ድማ ኣረጋጊፁ ክሕዝ ክኽእል ኣለዎ ምክንያቱ ናልኩም ከም ትሪእዎ ዘለኹም እቲ ኢትዮጵያን ኤርላይንስ ንኩናት ኣይንጥቀመሉን ኢና ይብሉ ነይሮም ኢትስ ላይ መሳርሒ ናይ ኩናት ምዃኑ እቲ ኢትዮጵያን ኤርላይንስ ትሪእዎ ኣለኹም ኣብዚ ኣደነ ናይ ሕጂ ድዩ ዋላ ናይ ቀደም ግን እዚ ኤርላይን ሲቪል ኤርላይን ንኩናት ከም ዝጥቀም ክኽሰስ ዝግብኦን ክተሓዝ ዝግብኦን እዩ ብሓፈሻ አብይ አሕመድ ነዛ ወሪዳቶ ዘላ ውድቀት ንምሽፋን ብዙሕ ፈተናታት ክገብር ከም ዝኽእል ፕሮፓጋንዳ ናቱ ድማ ብዝሰፍሐ መልክዕ እዚ ኣጋጢሞም ዘሎ ውድቀት ከቢድ ውድቀት ምዃኑን ነዚ ንምሕዋይ ድማ
ብዙሕ ፃዕሪ ከድልዮም ምዃኑ ነዚ እንተዘይሕውዮም ድማ ክሬዲቢሊቲ ናቶም is on the line ንሱ ከም መንግስቲ ከም ሰራዊት ሃገር ክከላኸል ይኽእል እዩ ረብሓታት ናይቲ ሃገር ክሕሉ ይኽእል እዩ ዝብል ዘረባ ኣብ ምልክት ሕቶ ዝኣቱ ምዃኑ ስለምንታይ ንዑ ክገብር ከም ዘይክእል ፕሩፍ ዝገብር ብዙሕ ነጥብታት ይርአ ስለ ዘሎ ስለዚ ፋኖ ኣብ ኣገዳሲ ምዕራፍ ከም ዘሎ ኢና ንርኢ ዘለና እቲ ኩናት ድማ ረቂቕ ዝኾነ ወይ እውን ብብዙሓት ኪላታት ኤርትራ እንታይ ዓይነት ርቀት ትፃወት ኣላ ዝብል ክሲ ዋላ እኳ ዝኾነ ይኹን ምስ ኤርትራ ዘተሓዝ ኩነታት ተደይራናሉ እቲ ኩናት ናብ ኤርትራ ተሓሒዞም ዝህብዎ ዘለው ትንተና ግን ብኩሉ መንገዲ ከርእየኩም ክፍትነ ኩሉ እዚ ክትሪኦ ክርድኦ እንተኮይኑ ግን ኤርትራ እዚ ኩናት እዚ ኣብ ከመይ ኩነታት እዩ ዝካየድ ዘሎ ኣስተውዒልካ ምርኣይ As the China competition is clearly intensifying, China has held one of the most powerful yet very much misunderstood winning cards in global trade. I'm talking about rare earth minerals, of course. And this week, Beijing played that card and it did it very, very well. At its core, this isn't just about minerals, of course. It is about control, it is about power and the future of technology, as well as a big blow to the U.S. military industrial. The world with something that really is not መቸም ለንከነ ዜና ተከታተሉ ተኮይንኩም ብፍላይ ድማ ናይ ቁጠባ ተከታተሉ ተኮይንኩም ተኣምራታዊ ውሳነ ክንብሎ ንኽእልና ተኣምራታዊ እኳ ተጋነነት ቃልያ ኣዝዩ ኣገዳስን ስትራቴጂካውን ምንቅስቃስ ርኢና ኣለና ካብ መንግስቲ ናይ ቻይና ዶናልድ ትራምፕ ኣብ ስልጣን ካብ ዝመፅእ ንኩሉ ዓለም ከፍርህ ከም ዝኽእል ኩሉ ነገር ኣብ ኢዱ ምዃኑ ድሌቱ ክገብር ዝኽእል ምዃኑ ክዛረብን ክፍክርን ኣብ በዓል ኤውሮጳን ጃፓንን ድማ ሙሉእ ሙሉእ ክሰርሓሉ ርኢና ኢና ቻይና ልክዕ ከም ካልኦት ሃገራት ርእሶም ኣድኒኖም ስቕ ኢሎም ክኸዱ ፀኒዮም ልክዕ ኣብ ተድልዮ ቦታ ንዶናልድ ትራምፕ ልቡ ከም ዝጠፍእ ገይሮም ሃሪሞም ኣለው ምናልባት ዜና እንተዘይተኸታተልኩም ኣብዚ ስምዕዎ እንታይ ከም ዘጋጠመ ብዝኾነ ዘይተፀበዮ ስትራቴጂካዊ ቅላዕ እዮም ዝብልዎ ዘለው hit the world with something that really is not anything that people are going to do and it was shocking. I can tell you Howard and I and Todd we all Scott we were all speaking about it before and we said where did that come from? U.S. President Donald Trump announced on Friday that the United States will impose a 100% tariff on Chinese goods starting November 1 in response to China's new restrictions on exports of rare earth minerals. Trump stated on Truth Social, based on the fact that China has ሕጂ እንታይ ርኢና ዘለና ኣብዚ ምናልባት እንታይ ገይሮ መስለኩም ቻይና ሃንደበታዊ ውሳነ ከም ዝሃብዎ እቲ ውሳነ ድማ ካብ ዕለት 1 ወርሒ 11 2015 ጀሚሩ rare earth ዝበሃሉ ማዕድናት 70% ቻይና ትቆፃፀሮ ኣብ ምፅራይ ናቱ ድማ ክሳብ 90% እትቆፃፀሮ እዚ rare earth ዝበሃል ድማ ካብ ቻይና ወፃኢ ዝኾነ ክትገብር ኣይትኽእልን ኢኻ ኣትሊስት ኣብዘን ዝመፃ ዘሎ 4 ዓመት ወላ እውን ካልእ ነገር ክትገብር ትኮይንካ እቲ ቴክኖሎጂ ንኸተመዓራርዮ ግዜ ከድሊ ስለዚ ቻይና ናይ ኩሉ እዚ ማዕድናት እዚ ከም ዘይከይድ ጌራ ተቆፃፂራቶ ኣላ እቲ ቁፅፅር ድማ ንምንታይ ንኣሜሪካ ልክዕ ኣብቲ ዝሕመማ ዝሃርማ ስለምንታይ ኣፅዋር የድልያ ኣሎ ኣሜሪካ ኣፅዋር ድማ ብዘይ እዚ ማግኔትስ እዚ ክስራሕ ኣይክእልኒ ኣሜሪካ ድማ ካብ ካልእ ከተምፅኦ ይትኽእልና ቴክኖሎጂ ኩሉ እዚ ናይ ቺፕስ ዝበሃል ዘሎ ናይ ቴሌፎናት ዝበሃል ዘሎ ናይ ኤኣይ ንዑ ዘድልየካ መሳርሒታት ኩሉ እቲ ቴክኖሎጂ ናይ ኣሜሪካ በዚ ማግኔታት በዚኦም ሬር እርስ ዝበሃሉ ማዕድናት እዩ ዝስራሕ እዚ ማዕድናት እዚ ድማ ቻይና መወዳድርቲ ብዘይብሉ ነገር እያ ትቆፃፀሮ እቲ ሰፕላይ ቼን ናቱ ካብ መጀመርያ ዕደና ናቱ ኣፃሪኻ ናብቲ ዝጥቀመሉ ኩነታት ንምኻድ ቻይና ዶሚኔት ትገብሮ ኢንዱስትሪ እዩ ስለዚ ንኣሜሪካ ብፍፁም ክትንቀሳቀስ ከም ዘይትኽእል ገይሮም ሃሪሞሞም ኣለው ዶናልድ ትራምፕ ፕላን ከም ዘይነበሮ በዚ ካትሪ ብቁጥዐ ሓደ ሃንደበት ንዓይ ይኹን ናይ ቁጠባ መራሕናተይ ሃዋርድ ሉትኒክ ንክልቴና ሾክ ጌርና ሰንቢድና እዩ ዝብል ዘሎ so it means they didn't know their strategic moves ንሳቶም ተገሪሆም በቲ ንሶም ዝዛረብዎን ድራማ ዝገብርዎን ዘሎ ዓለም ኩሉ ንሶም ዝበልዎ ዝገብር እምበር ዓለም ናቱ ስትራቴጂ ከም ዘለዎ ይፈልጡን እዮም ነይሮም ቻይና ግን ነቲ ብኮታት ናይ ዶናልድ ትራምፕ ስለ ዘንብብዎ ዝነበሩ ኳልኩሌት ገይሮም ርግፀኛ ካብቲ ታሪፍ ናይ ዶናልድ ትራምፕ ካብ ዝጅምር ክሳብ ሕጂ ዘድልዮም ነገራት ይእክቡ ነይሮም ምንታን ሃንደበታዊ ንዓታቶም ዝፀልዎም ነገር ስለዚ ኣነ ናተይ መረዳእታ ኤፍሪ ሲናሪዮ ኩሉ እቲ ተኽእሎታት ኣብ ቦርድሮም ተዓፅዮም ተዘራሪቦም ኣለዉ ነተናገደሲ ካምፓኒታት ናይ ቻይና ምስጢር ይቦመን ኣለዉ ዘድልየኩም ነገር ኣክቡ ንክንድዚ እዚ ኩናት ናይ ንግዲ ንገብሮ ዘለና ለተይ ን2 ወርሒ ን5 ወርሒ ዓመት እውን ክኸይድ ይኽእል እዩ ስለዚ ዘድልየኩም ነገር ልዕሊ ኩሉ በዓልኩም ፍጠርዎ ዘድልየኩም ካብ ውሽጢ ቻይና ካብ ካልእ ዓለም ክትረኽቡ ክትክእሉ ኣለኩም ካብ ኣሜሪካ ክትእለዩ ክትክእሉ ኣለኩም ዝብል ትእዛዝ ሂቦም ነይሮም ክኾኑ ይኽእሉ እዮም ታሕቲ ብደገግ እንታይ ይመስልዎ ነይሮም ኣሜሪካ ዝበለቶ ጥራይ ዝኸውን ኣብ ዓለም ንሳቶም ፕላን ዘይብሎም ስለዚ
دونالد ترامب ፓኒክ ኮይኑ ሰንቢዱ ርዒዱ እዩ ዝበሃል ዘሎ እቲ ዕዳጋታት ድማ ምናልባት ኣብ ስታክ ማርኬት ወይ ኣብ ክሪፕቶ ዘለዎም ሪኢኹም ኣለኹም ሬር ኤርት ዝበሃል ካብዚ ዝመፅእ ከም እቲ ማዕድናት ናቱ ትሪእዎ ኣለኹም ዶናልድ ትራምፕ ድማ ከም ትሪእዎ ዘለኹም ነዊሕ ደብዳቤ ፅሒፉ ከም ዝሰንበደ ዘርኢ ምልክት ንርኢ ኣለና ስለዚ እቲ ዕዳጋታት ስታክ ማርኬት ወይ ክሪፕቶ to some extent crash ገይሩ እዩ ስለምንታይ ዘይተፀበየ ዜና ስለዝኾነ ዘይተፀበየ ዜና ከምዚ ክኸውን ከሎ ድማ ክትስንብድ የብልካን ኩሉ ግዜ ከምኡ እየ ዝብላነ እዚ ኤክስተርናል ኒውስ እዩ ክትቋፀሮ ትኽእል ኣይኮነን ፖሊሲ ናይ መንግስታት እዩ ፖሊሲ ኣብ ወርሒ 4 ዶናልድ ትራምፕ ታሪፍ ክብል ከሎ ኩሉ ክራሽ ኮይኑ እንታይ ይብል ነይሩ ሽዑ ኢንቨስት ግበሩ ምክንያቱ ክረዳድኡ እዮም ንመን ኢሎም ንነፍሶም ንጥቕሞም ኣብ ንግዲ ዝኣምኑ ሃገራት ስለ ዝኾኑ ንነፍሶም ክብል ክረዳድኡ እዮም ኣብ ሓደ ደረጃ ምስ ተረዳድኡ ድማ እቲ ማርኬት ባውንስ ክገብር ክዘልል ኢልና ነርና ስለዚ እቶም ሽዑ ሰሚዕኩም ስጉምቲ ዘይወሰድኩም ዝሓለፈኩም this is also another time ቢትኮይን ጥራይ 7% ዲገለ ካብቲ ዝነበረ ወሪዱ ኣሎ which means ኣብቲ ዕዳጋ ዝተቐየረ ነገር የለን ፖሊሲ ናይ ክልተ ሃገራት ግርጭት እዩ እምበር ምስ ቢትኮይን ዘተሓዝውን የብሉን ወይ ምስ ክሪፕቶ ወይ ስታክ ማርኬት ንስታክ ማርኬት እኮ ፀልዎ እዩ ምክንያቱ one way or the other way ንግዲ ናቶም ቶም ትካላት ክሸጡ ስለ ዘለዎም ይፅለዉ እዮም በዚ ክሪፕቶ ግን ምስ ዝተሓሓዝውን ኣይኮነን ብሓፈሻ ግን overall sales ስለዚ ዘጋጥም እዩ ንሱ ንግደፎ ዶናልድ ትራምፕ ጽሒፍዎ ዘሎ ደብዳቤ ኣብ ኤክስ ፖስት ዝገበሮ እንታይ ዘርኢ ዘሎ ኣመና ከም ዝተቆጥዐ ንቻይና ድማ ካብቲ መንግስቲ ቻይና ዕለት ሓደ ወርሒ 11 ኢልዎ ዘሎ ጀሚሩ 100% ታሪፍ ኣብ ልዕሊ እቲ ኩሉ ገይሮሞ ዘሎ ንግዲ ታሪፍ 100% ክውስኽ ምዃኑ እቲ 100% ዝብሎ ዘሎ ከነመኒስከ ነቶም ኣሜሪካ ዝቕመጡ ህዝቢ እዩ ዝኾነ ንብረት ካብ ቻይና ዝመፅእ እንተሎ ኮይኑ ታሪፍ እንተለዎ ኮይኑ ተወሳኺ 100% ክውስኽ እዩ ስለዚ ብ100 ቅርሺ ትገዝኦ ዝነበርካ ክንደይ ክኸውን እዩ 200 ክኸውን እዩ 10 ቅርሺ ትገዝኦ ዝነበርካ 20 ቅርሺ ክኸውን እዩ ካብ ቻይና ዝመፅእ ንብረት ክንደይ ዘሎ ኣብ ኣሜሪካ ኣዝዩ ብዙሕ እዩ ዘሎ ኣብቲ ሱፐርማርኬታት ናይ ኣሜሪካ ዘሎ ስለዚ ምናልባት ዕለት ሓደ ከምኡ ስለተወሰነ ሽዑ መዓልቲ ኣብቲ ዕዳጋታት ይረአ ማለት ኣይኮነን ምክንያቱ ካምፓኒታት መኻዚኖ ሒዞም ስለ ዝፀኑ ብዙሕ ግዜ እቲ ኩነታት ግን እንተደይ ተረዳዲኦም ከቢድ ነገር ክኸውን እዩ ግን ናተይ ገምጋም ክረዳድኡ እዮም ምክንያቱ ኣሜሪካ ምርጫ የብላ ሌቨሬጅ የብላ እዚ ከዓ ባዕሎም ክብልዎ ከለዎ ኣብ ዝስምዑ ብዙሕ ሌቨሬጅ ከም ዘይብሎም ኣብዚ been preparing for what would eventually be some sort of talk between the US and China, in particular the meeting of the two, head honchos. The big conversation, at least among kind of diplomatic circles, was what is the US going to do on export controls surrounding semiconductors and AI chips, and how is China going to have a similar discussion over export controls of rare earths, critical minerals, and permanent magnets? One needs the other needs the other, and that's really the core here. China announced 2 nights ago that they were putting more export controls on rare earths and permanent magnets, specifically tied to the equipment to make these things. It was a big deal in the community that follows this, the industry that follows this, but it hadn't really reached a level of knowledge to, I'd say, broader markets and audiences. And I think the president's Truth Social post just now has really brought this to the fore. Yeah, exactly. I mean, ከም ዝንብሎ ዘለና እቲ ዜና ኣቐድማ ኣቢሉ ካብ ቻይና ወፂኡ ነይሩ ግን ዶናልድ ትራምፕ ስለዘይፀሓፈሉ ኣሜሪካ መልሲ ስለዘይዝሃበት ብዙሕ ተሰማዕነት ኣይረኸበን ነይሩ እዚ ናይ ኣሜሪካ መግለፂ ምስ ወፀ ናይ ዶናልድ ትራምፕ ምስ ወፀ ግን እቲ ኩነታት ኦኬደን ዲስ ኢዝ ሲሪየስ ቲንግ ኢሉ እቲ ዕዳጋታት ብኡ መልሲ ከም ጀሚሩ እቲ ማዕድናት ነዚ ይመስል ኣብ መንጎ ዜን ክልቲአን ሃገራት ዘሎ ኩነታት ድማ ዳርጋ ቻይና ነቲ ፀወታ ብብልሒ ብህድኣት ብስትራቴጂ እዮም ዝፃወትዎ ዘለው of course ቻይና ማለት ሃገረ the art of war ዝፀሓፉ እዮም ቅድሚ 2000 ዓመት እቲ the art of war ዝበሃል ንፀላይኻ እንተኺልካ ጥይት ከይተኮስካ ከም ዝማረኽ ከም ዝሰዓር ግበሮ ዝብሉ እዮም ስለዚ ፊሎሶፊካሊ ሳይኮሎጂካሊ ነዚ ኩነታት እዚ ብታሕቲ ኣብ ሚድያ ከይተዛረቡ ስርሖም ዝሰርሑ እዮም ንዓለምና ፋብሪካታት ኣብ ቻይና እዩ ዘሎ supply chain ዝበሃል ጥረ ነገራት ዳርጋ ዝበፅሐ ኣብ ቻይና እዩ ዘሎ ምስ ቻይና ዘይተሓሓዝ ንብረት ዳርጋ ውሑድ እዩ ዘሎ ክትብል ትኽእል ኢኻ ስለዚ ነዚ ዓለም እዚኣ ኣብቲ ታሕቲ መጋረጃ ነቲ ናቶም መንፀፍ ናይ ነገራትካ ቻይና ምዃና ፅቡቅ ገይሮም ስለ ዝፈለጥዎ ቤላ ገይሮም ተቆፃፂሮም እዮም ኣሜሪካ ድማ ዶናልድ ትራምፕ ነዊሕ መልሓስ ገይሩ ከም ድሌቱ ክዕንድር ክእል ኣብ ባይታ ግን ነዛ ሕጂ ቻይና ሓሪሞሞ ዘለው ክወፃ ድያ ይወፃን ክንርኢና ብርግፅ ዶናልድ ትራምፕ ነውፅእ ዝፈቱ ሰብ ኣይኮነን ስለዚ ንገለገለ ከሲሩ ዲል ክገብር ከም ዝኽእል መረዳታ ዝሓፍር ሰብ እውን ኣይኮነን ተሃዲድ ክህድድ ይኽእል እዩ ግን ኣብ መወዳእታ ናይ ረብሓ ሰብ ስለ ዝኾነ ንረብሑ ኢሉ ዲል ክገብር እዩ እቲ ዲል ክግበር እዩ ኣሜሪካ ግን ናይ ብሓቂ ሓደ ኣገዳሲ ትምህርቲ ዝወሃቦም ዘሎ ምክንያቱ ኩሉ ዝደልይዎን ኩሉ ዝብልዎን ነገራት ይኸውን ወይ ከምቲ ዝደልይዎ ይኸይድ ማለት ኣይኮነን ስለዚ
إذا بتحدى كون كله أب زنيشن اسمعوا أنتي بلا لو برالبات بسربانات. We'll have to see what happens. This would be revoked the cooperation summit. Just want to confirm, have you canceled your meeting with President Xi? And No, I haven't canceled, but I don't know that we're going to have it. But I'm going to be there regardless, so I would assume we might have it. But they hit the world with something that really is not anything that people are going to do, and it was shocking. I can tell you, Howard and I and Todd, we all Scott, we were all speaking about it before, and we said, where did that come from? It was just. That was out of the blue, right? Out of the blue, they came up with this whole import-export concept, and nobody knew anything about it. So. حتى سبزكو مرة مخيف يعني كفت عميد سعني انت يزنزلو ولا حدا يسبا يفلطون حند بدبكا كاب زيلكو يمنز ورقة سديدهم لا تيم زبلو زلو نفس ترايكا غيبنسي نتوب كلت أما خرطناتي أي استراتيجينا عمتات كلهم زغل نقولو انتتات أبقمت كتوز قبام ناي تريجري سكرتارناتو سكات بسط مالتيو كم لما ناي كومرس سكرتارناتو هاورد لودنيك زون كلتيوم سكفلت وزقبايو ግን ሓደ ከባትን ዋላ ሁልና ይፈለጥናን በቃ ሃንደ ቤት እኮ you out of the blue ቢል መጽና ይብላሉ እዚ ድማ it's not a good thing ምክንያቱ ሓደ ሃገር ንኹሉ ሲናሪዮታት ኣብ ምልክት ኣብ ግምታት እዩ ዝኸይድ ንኹሉ እንተታት ኣብ ግምት ኢኻ ከይዘለካ ሓደ ሱፐር ፓወር ዝኾነ ብቁጠባ ካልኣይ ደረጃ ርቀት ናይ ቴክኖሎጂ ዘለዎ ከም ድሌት ከና ኣሽከዓላልና ተፃወት ካሉ ከለኻ ኣሜሪካ ወላውና ወታደራዊ ኮሚ ከጋጥማ ዝኽእል ቢኮዝ ክሳብ ሎሚ ኮንፍሮንት ዝገብሮም ኣየጋጥሞምን ፊት ንፊት ዝገጥሞም ኣየጋጥሞምን እዚ ሕጂ ወሪድዎም ዘሎ እገዳ ወይ ከዓ ኤክስፖርት ኮንትሮልስ ኣብ ታሪኾም እውን ንመጀመርያ ክኸውን ይኽእል እዩ ንኣሜሪካ ደፊሩ እገዳ ዝገብር ኣይነበረን ስለዚ ዌልካም ቱ ደ ኒው ኢራ ኣሜሪካ ሾክ እትኾነሉ ግዜ መፅኡ ንዓለም ሾክ ትገብር ነይራ ቀደም ዌል ቲንግስ ሃቭ ቼንጅድ and pretty fast ቀልጢፉ ተቐይሩ ከም ትሪእዎ ደሎም ዶናልድ ትራምፕ ሾክ ከም ዝኾነ ንርኢ ኣለና ካልእ እቲ ኩነታት ኣብ ካልእ ዓለም እውን ብዝለዓለ ደረጃ ይቕፅል ከም ዘሎ ክንግንዘብ ኣብ ዝኻስሙ large Russian missile and drone attack has left parts of Ukraine's capital without power. 20 people were rescued after an apartment building in Kyiv was hit in the strike, with several treated in the hospital. The attack has also caused blackouts as well as disrupting the water supply. Russian forces have been targeting Ukraine's energy infrastructure as well as civilian areas over the past few weeks. DW correspondent Carolina Chimoy. ኣብ ካልእ ደረጃ ድማ ከም ትሪእዎ ዘለኹም ኩነታት ናይ ዩክሬን ድማ ኣብ ዝኸፈ ደረጃ ከም ዘሎ ይዝንገር ዘሎ ፑቲን ብዝሓየለ መልክዕ ነቲ ዘሎ ኩነታት ነቲ ዘሎ ብኮ ነቲ ዘሎ ፀገም ኣብ ራሻ ኣብ ዩክሬን ይምዝምዞ ከም ዘሎን ሓይሊ ኣበርቲዑ ይጥቀም ከም ዘሎን እቲ ዕላማ ድማ ንፁር እዩ በኣ ሃሪሞም እንድሕር ገለ ነገር ለውጢ ክግበር ዘዘይክኢሉ ኣብ ነዊሕ እዋን ንዓታቶም ክሳራ ስለ ዝኾነ they have to push as much as they can ስለዚ ምስ ዶናልድ ትራምፕ ተኣማሚንካ ወይ እውን ተረጋጊካ ክትከይድ ትኽእል ኢኻ ማለት ኣይኮን ስለዚ we have to find the solution ብምባል ዶናልድ ትራምፕ ቭላድሚር ፑቲን ድማ ሓይሊ ይጥቀም ኣሎ እዚ ሓይሊ እዚ ድማ ናበይ ክበፅእ we don't know ሓደ ነገር ግን ንፁር እዩ ዶናልድ ትራምፕ ኣብ ጉዳይ ናይ ዩክሬን ዓቕሚ ከም ዘይብሉ ኣርኢ እዩ ፑቲን ይክውስኖ ዝኽእል ኩናት ክውዳድ ኣይውዳእን ኤውሮጳ ይውስኖ ወላ ዶናልድ ትራምፕ ኣይውስኖ ሕጂ ድማ ኣብቲ ናይ ንግዲ ኩናት ድማ ቻይና እያ ትውስኖ የብሉ ኣለዉ ስለዚ ዓለም ከም ዝተቐየረት ዳርጋ መረዳእታ እናርኣና ንኸይድ ኣለና ኣሜሪካ ኣብ ክልተ ኣገደስቲ ግንባራት ናይ ንግድን ወታደራውን ኣብ ክልቲኡ ወሳኒት ኣይኮነትን ዘላ ንዓዓ ፈሪሆም መንገዶም ክቕይሩ ዝኽእሉ ሃገራት ከም ዘየለዉ ቻይናን ራሽያን ብዕምቆት ዝዘራረብሉ ዘለዉ ክልተ መጥቃዕቲ እዚ ኣብቲ ወታደራዊ ግንባር ፑቲን ካብ ኣሜሪካ ተሰናቢደ መንገዲ የቅይርና ክብል ከሎ ኣብቲ ቁጠባዊ መዳይ ድማ ቻይና በቲ ተህዲድ ናይ ዶናልድ ትራምፕ ፈሪሄ መንገዲ የቅይርና ብግምጣሉ ንዶናልድ ትራምፕ መንገዲ ከም ዝቕይር ክንገብሮ ኣለና እዮም ዝብሉ ዘለዉ ኣብ ዩክሬን ድማ ከምኡ ፑቲን መንገድኻ ክትቅይር ኣለካ ኣሜሪካ መንገድኻ ክትቅይር ኣላ ስትራቴጂ ናታ ክትቅይር ኣለዋ እዮም ዝብልዎም ዘለዉ ስለዚ እዚ እቲ ሓደ ክኸውን ከሎ ሳልሳይ ግንባር ድማ ክውስኸልኩም እየ another very important ኩሉ ነገር ሓዊስካ ክትሪኦ ትክእል ኣለካ let's continue here Middle East is on the edge as always, and this time the tension is flying higher than ever. Reports say that Israeli Prime Minister Mr. Benjamin Netanyahu made an urgent, tense call to none other than Russian President Vladimir Putin, practically begging him not to arm Iran. You know what is the reason here? A major weapons deal between Moscow and Tehran that could change the military balance of power across that particular region.
Now, here's what's at stake. Iran is reportedly trying to buy 48 Russian-made Su-35 fighter jets. ሕጂ እንታይ እዩ ዝበሃል ዘሎ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ንቭላድሚር ፑቲን ይልምን ከም ዘሎ እንታይ እዩ ዝልምን ዘሎ ወተሃደራዊ ሓይሊ ናብ ኢራን ንኸይሸይድ ብፍላይ ድማ እዘን ሱ-35 ዝበሃላ ዘለዋ ነፈርቲ ኩናት ካብተን 40 ወላ 50 ኣዚዛላ ኢራን ኣብቲ ዝሓለፈ ኩናት ድማ ንሰን ከይመፅኣ ስለ ዝተገበረ እቲ ኤር ሱፕሪዮሪቲ ናይ እስራኤል ዶሚኔት ገይርዎ ነቲ ትላየር ናይ ኢራን ከም ድሌቶም ብሕቶም ልዮም ስለምንታይ ኢራን ነፈርቲ ስለ ዘይነበራ ብቁዓት ነፈርቲ ስለ ዘይነበራ ነፈርቲ እንተዘለዋ ኤር ቱ ኤር ዲፈንስ ክገብር ምኽኣለት ነይራ ግን ነፈርቲ ነበረን እዘን ዝኣዘዘተን ካብ ራሻ ድማ ብሰንኪ ኩናት ክመፅእ ኣይከኣላን ስለዚ ሕጂ ክመፅእ ስለ ዝኽእል እንታይ ይብሉ ኣለዉ ንፑቲን በጃኻ ኣይትስደዶ ኣነ ከጥቃዕ ስለ ዝኽእል ነተንያሁ እኮ ድፍረት ሕፍረት ዝበሃል ስለ ዘይብሉ በጃኻ ኣይትሸጠለን ነዘን ነፈርቲ እዚአን ኣይትሃቦ እናበለ ናብ ፑቲን ይልምን ከም ዘሎ እዩ ዝንገር ዘሎ እዚ ኸ እንታይ ዘርኢ ሓደ ካብቲ ዶናልድ ትራምፕ ምስ ፑቲን ዝራኸቦ ዝነበረ ጌም ፕላን እውን እዚ ምዃኑ እዩ ዝንገር ዘሎ ስለዚ ንኢራን ወተሃደራዊ ዓቕሚ ኣይትሃብዋ ምንታን ሽግር ከይትፈጥረልና ነቲ ኩናት ክንገብሮ ንደሊ ዘለና ዝብል ዘረባ ንሰማዕ ኣለና ቭላድሚር ፑቲን ውሳነ ናቱ እንተለዎ ኮይኑ እንታይ ኢለኩም ነይረ ደንቀነ እንዳ ኣብይ ኣሕመድ ነፈርቲ ካብ ራሻ ገዚኦም ከም ዘለውን እሳተን ድማ ክመፃ ምዃነ ገለ ኖ ኣይኮነን ንዓኻ ንኢራን ኣብ ኩናት ዘላ ቀንዲ ስትራቴጂካዊት መሻርክቲ ናቶም ስትራቴጂካዊት መሻርክቲ ናይ ራሻ ንዝኾነት ክህብዋ ይከኣሉን ኣሎ ነቲ ከፊላቶ ዘላ ነፈርቲ ክህብዋ ይከኣሉን ስለምንታይ የብሎምን እቲ ፋብሪካታት ናቶም ዝሰርሑ ኣብ ኩናት ዝጥቀምሉ ስለ ዘለዉ ስለዚ እቲ ኩነታት ኣብይ ኣሕመድ እዩ ዋላ ኢትዮጵያ ክገዝኡ ይኽእሉ እዮም ግን እቲ ንብረት 10 ዓመት መይበገለይ ክመፅኦም ዝኽእል ስለዚ እንታይ ማለት እዩ ኢራን ነዚ ነፈርቲ እዚ ንክመፃ ብተደጋጋሚ ትሓትት ኣላ ምናልባት ተደንጉዩ ድማ ካብ ቻይና ንክትገዝእ ናብ ቻይና እውን ከይዳ ነተን ጀይ 10 ዝበሃላ ኣዚዛ ከም ዘላ ይንገር ነይሩ ብግምጣሉ ድማ እንታይ ዝብል ዘረባ ኣሎ ኣሜሪካን ኤውሮፓን ብምሎም ሓደ ዓብይ እገዳ ኣብ ልዕሊ ኢራን ነዳዲ ንኸይሽየጥ ገይሮም ኣለዉ ቻይና ድማ ብሕቡእ ማንም ሰብ ክረኽቦ ብዘይክእል መንገዲ ነዳዲ ካብ ኢራን ትገዝእ ከም ዘላ ዝገልፅ ሓበሬታ ድማ ኣሎ ስለዚ ቁጠባዊ ሓገዝ ትህብ ዘላ ቻይና ክትከውን ከላ ናይ ቁጠባ ናይ ኢራን ክንኸይዓኑ ብቁጠባ ትድግፍ ዘላ ወተሃደራዊ ድማ ራሻ ዝከኣላ ክትገብር ከም ትኽእል ስለዚ እንታይ ኢና ንርኢ ዘለና እቲ ዝተዋሃደ መጥቃዕቲ ወይ እውን ግንባር ብኩሉ መንገዲ ንኣሜሪካ ክንምንታይ ከምኡ ድማ ነታ ቀንዲ መሻርክታ ናታ ዝኾነት እስራኤል እውን እቲ ብድሆ እንታይ ከም ዝመስል ኢና ንርኢ ዘለና ስለዚ ዓለምና ኣብዚ ሕጂ እዚ ኣብ ኣገዳሲ ምዕራፍ እያ ዘላ አንብውልሲ እዚ ኩነታት እዚ ናበይ ክኸይድ እንታይ ክኸውን እዩ ንግዜ ንገድፎ እዩ ካብዚ ቀፂልና ምናልባት ኣብታ ቁርብ ተስሕቕ ነጥቢ ድማ ክምለስ ብጉዳይ ናይታ Nobel Prize ካስከ ቁርብ ክንትንክፍ who actually got the Nobel Prize called me and said, I'm accepting this in honor of you because you really deserved it. A very nice thing to do. I didn't say then give it to me though. I think she might have. She was very nice, and I've been helping her along the way. They need a lot of help in Venezuela. It's a basic disaster. So, and you could also say it was given out for 24, and I was running for office in 24. You know, all of the transactions that we did in terms of closing, but there are those that say we did so much that they should have done it, but I don't. حتى زي دراما كوي دراما سوزوني نوغي نو كيس معنا ترامب سن سوزوني نو كوميدينا سوزوني نوغي نسمع انت يدول دلو تانا نوبل برايز كاب نرويج توحبتي اي هابون هجس انتاي كخونيو وي انتاي كبلي لسبي چنغ نيرو تانا عز تقبلت ناي فنزويلا مراحيتيا رجيم تشينج فنزويلا خغبروز دلو دويلاسي بقى بخبر خايا تقبيله يا نعا خايا تقبا نيرا نعا يكون انت تقبا الاتني اوف كورس انا نعم دي تقبا كتخينا حاب النساء بالكواني بلا تكويز بلا الدعول يزي انا سكا كل زي دس انا سفزي ولا تقول له غني يسحني
حبن كايل واخوني نعنا قبلنا يدلي نمبر مغنياتو نزا نوبل برايز كن منتاي كم زدلي ابسمعوا He didn't do anything. They gave it to Obama for doing absolutely nothing. He got the Nobel Prize for doing nothing. They should give me the Nobel Prize. Everyone says that I should get the Nobel Peace Prize. I had so many people, you should get the Nobel Prize. I was nominated for the Nobel Peace Prize. I got the Nobel Peace Prize nomination. I got nominated for the Nobel Prize. Where's my Nobel Peace Prize? They don't talk about it. A Peace Prize Nobel nomination, and they didn't cover it. And I don't care, but I'm not looking for it. I'm not politicking for it. I'm just saying that there's a lot of unfairness in this world. Yeah, well, you know what? كم زاتري وزن لغم نزال توريك بس حنن يروا يبلنا يروجن for whatever reason أي بس حطونا لا كم دونالد ترامسي كان قال نديوجن الحال إذا هبونا لوجن أي توحد تلونا لا حنتي قد من عبتي كالار اسم زجاري إذا أسكسم عليه نقرأ من قدهم. Effective as a society is by how meaningless politicians are. Just think about what I just said there. If you travel anywhere in the world and you see like societies that are doing really, really well, and you ask them who's the mayor, or who's the president, or who's the minister of agriculture, generally the citizens don't know. Because the role of good leaders is to get out of the way. And I think for any of you here who lead people, you know what it is that I'm talking about. You can tell how effective a society is by how meaningless politicians are. زازر بازياسي سبوق يركم استمع غرواسك تم سماعكم كذا أجملكم إيه حنت هاجر معبلت دي أي معبلتن بمنتاي تردع بمنتاي كتعك أنت خليله ما راح تناي تهاجر من مخانم زي في اللي تتخينه it's just unbelievable نزازر بازي عبقلي هون كيردعكم خليه سلامتاي أبسويس نزلنا سبوق يريز ردانا right now أبسويس نزقمت زلوا مني ما راح ينتهي الكلام يفلتوني فرجيت أنا زقمت الله كتمانها تمير يفلتوني يعني أنا بعليه ولا كنزلوا عمين تدليو ناكلت سكند جوجل يو then I can find the name سلامنتاي كم يبلالو اتنزبلت هاجرات من كم زم حضر زول يفلتني مخنياتو تبوليتيكنيا أكداسي كونن من يسو هادي بي كونن تبوليسي نتهاجر مع بيلوازلو تبوليتيكنيا دما نسكرن دراما تفترو زي كونه كمان قد كللو سرح رايك سرح زلو إذا خانتاي زريكا أب تكبارك نريو خلنا أب تنزقسنا هاجرات كتر خلقا من كم زم حضر منا يفلتاني كم بعد سويس في العالم سويس لو زلوا غزات روازيا 100% يا حقي ناي زوريك مني زم حضر يفلتوني أب جنيفا مني ما حضر سبا يفلتوني بعبي هاجر سويس لاند كمان إذا بوليتيكا أبونا تقمتك day to day انتاي كم زقات وين فلتنا because the train always moves كل نجار يسرح يابزي زخوان نجار زي سرح نجار يلا سلازي it's a very very deep statement بوليتيكا نقوم شيتن كما أبكتريون نعوك تسمع بشموت رايك الزمرة يكونن تزبلت حجرات تاريخيا بوليتيكيات أي رأيوني ما مخانمون يفلتون يغيروا كلمة بد السيستم برانس معناته institutions أسرار حيك سرح زلون بر سبع يكونن سبكم هو تغلي تحمم غلي أبسب زمركوس حجر دما كل جزء حدا قال له سلامتاي تسب institutions ويك السيستم سيك فترة زلون السيستم دما تايو كاب ولدو كقتل يخل سلازي أبسوي زلون مراحي أنت ميتو وأنت ميتا we know هذا سب قديل له ويميتله زحزني قد أتناجر كقتلي ما حنقول حدنا دمانا كم كتساقر لنا زعجي ناي ترانزيشنز لنا بيريد مالت فتناتات بدهوتات جماعتي زلنا ستيل ناي كاب قربود متس كاب أمريكا كاب كالد متس جماعة له نسوا تسجيرجن نسمع حنقول خنا حسب كلنا دم راحتي نقول مشيتن تراي أغلبية يكون توم راحتي نتحجر نتبوليتيكا كاب حزب اليوم حزب كم دليتو نتبوليتيكا كي تقدس كنبر كم زغل كل زي زبلانه حزبي نت بوليتيكا كي تقدس كنبر كم زغل راحتني بسرحو حرسينا بحراسو نام حرسو تمهراينا بتمرتو شكالاينا بقرات بسرحو كما أنا كوني تمنيتنا أنا دما نزيا زنقركم حضراكم نزيا استوعلو بتدقاقامي حجي نابتنا يزوبانا ወሎ ላይ የተካሄደው ጦርነት ብዙ ነገሮችን ለውጧል ምንድነው ብትለኝ ጦርነቱን ከኤርትራ ድንበር አርቋል አይደለም እሱን ጦርነቱን አሁን ካለው የትግራይ ክልል ድንበር ማርቋል ወደ ታች ወስዶታል ወደ ደቡብ አማራ ክልል ላይ አድርጎታል ስለዚህ አሁን ባለው ሁኔታ አማራ ክልል ውስጥ ጦርነት ከቀጠለ ድረስ ከመንግስት ጋር ስምምነት እስካልተደረሰ ድረስ በአማራ በኩል ትግራይ አማራ ክልል ደጀን ነው እየሆነ ያለው ለኤርትራ ትግራይና አማራ ደጀን እየሆኑ ማለት ሁለቱ በፊት ስሌቱ ምንድነበር የኤርትራ በሎጂስቲክም ጦርነት ከተጀመረ ከመንግስት ጋር ከፌደራል መንግስት ጋር
በሎጂስቲክም ቢሆን በሰው ኃይልም ቢሆን በአቅርቦት መስመርም ቢሆን ቲፒኤልኤፍን ደግፋ ጦርነቱ ትግራይ ሜዳ ላይ እንዲሆን ትፈልጋለች እያልን ነበር ስናወራ የነበረው። እንታይ ስከይብልለው እዚ ዘረባ እዚ በተደጋጋሚ ንሰምዖ ዘለና ኢና ማለት እቲ ኩናት እዚ ናይ ወሎ ዝተኻየደ ኩናት ኣዝዩ ኣገዳሲ እዮም ዝብሉ ዘለዉ ናይ ኣብ ካድረታት እዮም እዚኦም ናይ ኢትዮጵያ ተንተንቲ እዮም ስለምንታይ ይብልለው ኣቢ እቲ ኩናት ኣብ ውሽጢ ኤርትራ ክካይዶ እዩ ዝደሊ ነይሩ ንኤርትራ ይከብርስ ዝደሊ ነይሩ ኤርትራ ኩናት መጀመርያ ትደልን ያ ነይራ እንተ ተኻይዱ ድማ ኣብ ውሽጢ መሬት ኤርትራ ክኸውን የብሉን ዝብል እምነት ነይርዎም ተጋሩ ድማ ተመሳሳሊ ኩናት ኣይንደልንና እንተ ኮይኑ ድማ ኣብ ነፍስና ክኸውን ኣብ ዓድና ክኸውን ኣይደልን ይብሉ ነይሮም ስለዚ እንታይ ይብሉ ሶም ዝሕምሞም ዘሎስ እዩ እቲ ኩናት ኤርትራ ካባ ሕሪቃቶ ጥራይ ዘይኮነስ ኣፀቢቑ ካባ ካብ ዝርሕቕ ንኣቢ ድማ ሙሉእ ብሙሉእ ኣብ ሓደ ቦታ ኣትዩ ክመውት ከም ዝኽእል እዮም ዝብልዎ ዘለው ስለዚ እቲ ኩነታት እቲ ዓውደ ኩናት ስልቲ ስትራቴጂ ናይ ብሓቂ ዝሕምሞም ዘሎ እዚ ኩናት ናይ ወሎ ኣብ ክልል ኣምሓራ ዝካየድ ዘሎ ብፍላይ እዚ በዓል ዋልድያ ኢልካ እዚ ገሸናድዩ ገለ ዝግበር ዘሎ ናይ ብሓቂ ዘስደምምን ዘገርምን ኩነታት ምዃኑ እዩ ዝንገር ዘሎ ሓንቲ ፅሕፍቲ ርየ ነይረ ጋዜጠኛ መሳይ መኮነን ፅሒፍዋ ዝነበረ ማለት እዩ ምናልባት ፅንሂልና እውን ንረኽባ ንኸውን ኢና ኢትዮጵያ ኣብይ ኣሕመድ ዓሰብ ከይደ ክዋጋ እየ ዝብል ዝነበረ ሰራዊት ናቱ ብጀካ ብርሃኑ ጁላን ሓለውቲ ናቱን ብሙሎም ኣብ ክልል ኣምሓራ ኣትዮም ኣለዉ ኢሉ ስለዚ ፈርጌት ናብ ኤርትራ ከይድካ ክትዋጋእን ገለን የለን ከምኡ ኢሉ ካልኣይ ድማ ኢትዮጵያ እንታይ ዝብል ሜንታሊቲ ሎም እዚያ ዘረባ ስምዕዋ ምናልባት ብዙሕ ሰብ ነቲ ታሪክ ፅቡቅ ገይሩ ዘይዝተባሃለሉ ስለ ዘሎ እዚያ ስምዕዋ እስኪ በእኛ ጆኖ ይላሉ አንዳንድ ሰዎች የትኛው መንግስት ነው ኢትዮጵያ ውስጥ ታንክና ባንክ ያልነበረው የንጉሱ ስርዓት ታንክና ባንክ በእጁ አልነበረም እንዴ የደርግ ስርዓት ታንክና ባንክ በእጁ አልነበረም እንዴ የኢህአዴግ ስርዓት ታንክና ባንክ በእጁ አልነበረም እንዴ ታንክና ባንክ በስልጣን ለመኖር ዋስትና አይደለም በስልጣን ለመኖር ዋስትና የሚሆነው ፍትህ እኩልነት ዲሞክራሲ ነው አንድ መንግስት እንታይ እዮም ዝብልዎ ዘለው ገለገለ ደገፍቲ ናይ ኣቢ ናይ ብልፅግናን እንታይ ዝብል ኣለዎም ባንክን ታንክን ኣቢድና ስለ ዘሎ ብቐሊሉ ንወድቕ ወይ እውን ንእለ ካብ ስልጣን ንመስለኩም ተለኹም ዓሺኹም ኣለኹም ተፀሊልኩም ኣለኹም ደንዚዝኩም ኣለኹም እዮም ዝብልዎም ነቶም ካልኦት ወል ባንክን ታንክን ኣብይ ኣሕመድ ወይ ካብ ብልፅግና ንመጀመርያ ይኮንኩም ንሕዝክሞ ዘለኹም ኢትዮጵያ ብዙሕ ስርዓታት ክቕየር ዝረኣየት እያ ሃይለ ስላሴ ባንክን ታንክን ኣቢዱ ነይሩ እዩ ሙሉእ ብሙሉእ ቁፅፅር ኣቢዱ ነይሩ እዩ ሃይለ ስላሴ ኣበይ ኣሎ ሎሚ ታሪክ እዩ ድሕሪኡ ደርጊ ባንክን ታንክን ኤቭሪቲንግ ኣቢዱ ነይሩ where is that guy history ታሪክ ኮይኑ ይወደግ ካብ ክልቲኦም ካብ ሃይለ ስላሴን ካብ ደርግን ተማሂረ ኢሉ ብዝበለፀ መንገዲ ኣወዳድባ ገይሩ ባንክን ታንክን ኣቢዱ እዚ ነይሩ where is ይወደግ እንመለስ they're gone ጣልዮም ሕጂ ድማ ኣብይ ኣሕመድ ባንክን ታንክን ኣቢድካ ኣሎ sure እቲ ኩነታት ግን ካብ ግዜ ናብ ግዜ ብዝቐልጠፈ መንገዲ ኣቢ ካብቲ ቦታ ክእለየሉ ዝኽእል ኩነታት እና ቀልጠፈ እና ተሳለጠ ይኸይድ ከም ዘሎ እዩ ነዚ ድማ እቶም ፖለቲከኛታት ብቐረባ ነቲ ኩነታት ዝትንትኑ ዘለው ትማል ክኸውን ኣይክእልኒ ዝብሉ ዝነበሩ ሎሚ እንታይ ይብሉ ኣለዉ ክንሰምዕ እዚያ እስከስምዋ እዚያ የአማራ ፋኖችን ትግል ይሄ መንግስት እንደማያሸንፍ 2 ዓመት ሆኖኛል ከተናገሩ በሙሉ ልብ ነው ወጥቼ የተናገርኩት ህዝባዊ ተቀባይነት ያለው ነው የራሱ የሆነ የፖለቲካ አጀንዳ ያለው ነው የፋኖን ትግል የፈለገ ዓመት ትዋጋለህ እንጂ አታሸንፍም ይሄን ከወዲሁ አውቀህ ወደ ሰላማዊ ውይይትና ድርድር ግባ ብዬ ይሄን መንግስት የተናገርኩት ገና ጦርነቱ ሀብሎ ሲጀምር ስለዚህ እንደሚሄድ ምንም ጥርጥር አልነበረኝ የፋኖ ኃይሎች ላለፉት 2 ዓመታት ፒውርሊ ጎሬላ ፋይተር ነው የነበሩት ሂቴንድራ አድፍጦ አጥቅቶ የመሄድ ነበር ሁለት እዚ ትሪዎ ደሎም ልደታ ያለው እንታይ ዝብል ዘሎ ንፋኖ ክጅምር ከሎ ተቃልሲ ብወታደራዊ ሓይሊ መንግስት ኣብ ኣዲስ ኣበባ ዘሎ ንብልፅግና ክትቀይሩ ወይ ትኽእሉን ኢኹም ናይ ህዝቢ ተቐባልነት የብልኩምን ቃልሲ ናትኩም ድማ ኮንቶ ድኻሚ ክኸውን ዝኽእል ስለዚ ብረት ኣውሪድኩም ፖለቲካዊ ቃልሲ ግበሩ ኢለ ይዛረብ ነይረ ኣነ ኢሉ ንበዓል ፖለቲካዊ ቃልሲ ናቱ ንኸይገብር ካብ ኢትዮጵያ ተሰዲዱ ንኢትዮጵያ ከይምለስ ተገዲዱ ዘሎ ሰብ ሎሚ እቲ ኩነታት ተረዲዎ ሽዑ ጌጋ ይመስሎ ነይሩ ዝሓለፈ 2 ዓመት ድማ ኩሉ ተቃልሲ ናይ ፋኖ ደባይ ተዋጋኢ ኮይኑ እዩ ስለዚ ኣብ ገለ ቦታ ኣጥቂዑ ተኸይድ እምበር ኣትኪሉ ክዋጋእ ዝኽእል ከም ዘይኮነ እዩ but things have changed today ስምዑ ኣብዚ የመንግስት ምሽግ ይዞ የተቀመጠን የመንግስት ኃይል ሰራዊት አጥቅተው
ደምስሰው ቦታን መቆጣጠር አይችሉም ነበር። እነዚህ ሁለት ነገሮች መፈጸም የሚችሉት ኮንቬንሽናል በሆነ ሰራዊት። አሁን ወደዚህ ደረጃ እየተሸጋገሩ መሆኑን ነው የሰሞኑ ሁኔታ ያሳይ። አሁን ነፃ መሬት የማስከበር ምሽግ ይዞ የመከላከል አቅም እያሳዩ ከዛም አልፈው ምሽግ ይዞ የተቀመጠ ሰራዊት ወደ መደምሰስ አቅጣጫ እያደጉ ነው። ይሄ መንግስት እዚህ ላይ ቢያንስ እዚህ ላይ መድረሱን አይቶ ተስፋ መቁረጥ አለበት። ትናንትና የዛሬ 2 ዓመት ውርውር የሚሉ ጥቂት ፋኖዎችን ማሸነፍ ያልቻልኩ ወደዚህ ደረጃ ከተሸጋገሩ በኋላ እንዴት አድርጌ ያሸንፋቸዋለሁ ብሎ ማሰብ አለበት። ስለዚህ በአንድ በኩል ከወታደራዊ ቁመና አንፃር ብቻችን ስለዚህ እንታይም ዝብሉ ዘለው እቲ ኩነታት እንተተረዲኻዮ ፋኖ ካበይ ናበይ በፅሕሎ እዚ ሓደ ዓቢ ስቴትመንት ወይ ከዓ ሓደ ዓቢ ሪያሊቲ ቼክ ኢና አብይ አሕመድ እዮም ዝብሉ ዘለው ፋኖ ካብ ዚሮ ተበጊሱ ካብ ሓደ ኣዝዩ ድኹም ኦርጋናይዜሽን ተበጊሱ ኣብ ከምዚ ደረጃ በፂሑ ንግንባር ሒዙ ኮፍ ኢሉ ዘሎ ስትራቴጂካዊ ቦታ ሒዙ ዘሎ ናይ መንግስቲ ሰራዊት ፀፊዖም ካብ ቦቱ ኣልዮም ነቲ ስትራቴጂካዊ ቦታታት ክቋፀርዎ ዝኽእሉ እንድሕር ኮይኖም ደን ፋኖ ጠቕላላ ተቐይሩ ከም ዘሎ በዚኻ ትፈልጥ እዮም ዝብሉ ዘለው ኣብ ባይታ ዝረአ ዘሎ ድማ ንሱ እዩ። እዚ ድማ እዩ አብይ አሕመድን ነቶም ጀነራላቱን ራዕዲ ፈጢሩሎም ዘሎ እቲ ኩነታት ድማ ነዚ ዝመስል እዩ። ስለዚ እቲ ኩነታት ንሪኦ ዘለና ዝያዳ ንሳቶም ተዓወት ናብ ኤርትራ ኣልጊቦም እንዲኦም ክእውዩ ዝደልዩ ቢካዝ ሽሜ ኤርትራ እንተፀዊዕካ ቁሩብ ደኾን መተንፈሲ ክረኽቡ ይኽእሉ ኮኑ። ምክንያቱ እቶም ንፕሮፓጋንዳ ክገብሩሎም ኢሎም ዝመፀ ንዑ ክገብሩ ኢሎም ፀውዕዎም ስለ ዝኾኑ ኤርትራ ኢሳያስ የሚመራው የኤርትራ መንግስት አቋም የታወቀ ነው። እንትን አድርጓል። ይሄ የህልውናቸው መለኪያ እንደሆነ አድርገው ነው አስቀምጠውት ያሉት። አትሊስት በውጭ የሚናገሩት ነው። ዲፕሎማቲካሊ ምን ይናገራሉ፣ ለሸምጋዮች ምን ይላሉ አላውቅም። ይኖር ይሆናል። ያው መንግስታት ሁሉ ጊዜ የሚያሳዩት ፌስ እና በውስጥ የሚናገሩት የተለያየ ስለሆነ ያም ሆነ ግን ይሄን አድርገዋል። ይሄን እስካሉ ድረስ እየገለጹ ያሉትን አቋም መነሻ አድርገን እስከሄድን ድረስ በሰላማዊ ፖለቲካዊ ዲፕሎማቲካዊ በሆነ መንገድ የባህር በር ለኢትዮጵያ የማግኘቱ ጉዳይ በጣም አጠራጣሪ ነው የሚመስለው። ማክሲመም የሚገፉት የኮመርሻል እንትን ታርጉት ይችላላችሁ የሚል ነው። ኦብቪየስሊ በኢትዮጵያ መንግስት በኩል ደግሞ ይሄ ብቻ በቂ አይደለም። ይሄ ኢትዮጵያ ከም ትሪእዎ ዘለኹም እዚ ሰብ እዚ ሓደ ደይመደ ኢሉ ሓዊ ንክፅሕትር ኢሉ ዝመፀ ብተጋሩ ድማ ብዝሰፍሐ መልክዕ ዝኩነን ዘለዎን ዋላ በኣምሓራ ብኩሉ መንገዲ ሕማቕ ዝኾነ ፅፍዒት ዘጋጥሞ ዘሎ ፖለቲከኛ ኢና ንርኢ ዘለና። ስለዚ ነዚ ዘጋጥም ዘሎ ስለምንታይ ከም ዝብል ዘሎ መጀመርያ እዚ ሰብ እዚ ንምንታይ ኣጀንዳ ኣብ ዝመፅኡ ሓዊ ዝፅሕትር ዘሎ ንአብይ አሕመድ ድማ ብኸመይ ከትሕኖ ዝፍትን ዘሎ ብኸመይ ዕድመ ስልጣኑ ከናውሕ ዝፍትን ዘሎ ሕቶ ኣፍ ደገ ባሕሪ ዝብል ዝያዳ ነታ ናይ ኣቢ ዝደልያ ዘሎ ኩነታት ብንካን ሃባንዶ ኤርትራውያን ማክሲማም ክቡኻ ዝኽእሉ እንተሎ ኮይኑ ኣጠቃቅማ ናይ ወደብ እዮም ክቡኻ ዝኽእሉ ካልእ እንታይ ክቡኻ ካልእ እንታይ ክቡኻ ካብ ርእስኻ ዘላ ተንኮል ወቢእካ ሒዝካ ንኤርትራ ጨቁንካን ገዚእካን ክትነብር ድዩ ዕላማኻ ንዓ ንኸሳልጥ እዩ መፅኡ። ግን ፅቡቕ ነገሩ ብኩሉ መንገዲ ሰብ ስለ ዝተረድኦ ኣብዚ እዋን እዚ ትክክለኛ መልሲ እውን ክብዎ ስለ ንሰምዕ ዘለና ኣይ ቲንክ ኢትስ እንታይ እቲ ክሊር ኢንቴንሽን እቲ ትክክለኛ ዕላማ ናቱ እንታይ ምዃኑ ኣብዚ ስምዕዎ ድሓን። ስለዚ እዚ ንፕሮፓጋንዳዊ ሓልኪልካ ትመዞ ካርዲ ኣብ ትዕዝብቲ ዘውድቕ ተዘይኮይኑ ካሊእ ኣይኮነን። ካሊእ ኣብ ትግራይ ውግእ ንኸይህሉ ሕወሓት ዘልዕሎ ውግእ ከይህሉ ህዝባዊ ናዕቢ ጌርና ጠጠው ክነብሎ ኢና እምቢታ ኢሉ ውግእ የድልዮን ህዝቢ ትግራይ ይብል። ካብኡ ፅንሕ ኢሉ ንወደብ ዓሰብ ግን ክዋጋእ ከም ዘለዎ ከዓ ብዕሊ ይገልፅ ማለት እዩ። ከመይ ገይሩ ዝገልፆ እቲ ሓደ ብዲፕሎማሲ ይብል ናይ ዓሰብ ጉዳይ ካብኡ ኮመርሻል ብዝኾነ ብትራንዛክሽን ብወታደራዊ ሓይሊ እዚኦም ኩሎም ክፍቲ እዮም ይከኣሉ እዮም ዝብሎ ማለት እዩ። ስለዚ ኢትዮጵያ ብሄራዊ ረብሓ ንምርግጋፅ ወታደራዊ ስጉምቱን ክትወስድ ኣለዋ እዩ ዝብል። ወታደራዊ ስጉምቲ ክትወስድ ከላ ብኮመደራ ይኮነትን ትዋጋእ። ስለዚ ውግእ እየድልን እንተኢልካ بمره درجات ناي مره ناي متكل او ناو زغاچلو زولكو انتو زي حدي بمره درجه وغي يدلن تيلكا عسمو نه يدلن اب تግራይ ونه يدلن اب مرحبيت ونه يدلن ማለት ነው بمتكل درجه ስለዚህ እዚ እንታይ እዩ ዘርየና ዘሎ
ከምታ አንተ ዝወልኩ አንተ ተቀምጥ ከለኹ ፍጹም ኢትዮጵያዊ ኮይኑ ይውግዕ ወዝወግዕ እዚ ስለ ዝወልኩ ናይ ህዝቢ ትግራይ ረብሓ ጸንጢኑ ህዝቢ ትግራይ ተፈናቀልትና ቦታኦም ንምምላስ ኣብ ዝገብሩ ቃልሲ ህዝቢ ትግራይ ሉላው መሪቱ በቲ ሕገ መንግስቲ ንምምላስ ኣብ ዝገብሩ ቃልሲ እናኾነነን ማይ ዝሕልና መለሰን እዚ ከልዕል ዝኽእል ሓይሊ ብዝተፈላለየ መልክዕ ክውገድ ከም ዘለዎ ዓመፅ ክላዓሎ ከም ዘለዎ ኣብዚ ቃለሳዊ ድዋት ክደሃላ ከም ዘለዎን እናቐመጠ ኣብ ዓሰብ ክመጽእ ከሎ ግን ውግእ ከም ዘድሊ ዘቕምጥ እዩ እዚ ሓደገኛ ተፈላለየ መርገጺ መሓዝ ይመስለኒ ሞሮኡ ኢትዮጵያውነት ስለ ዝኾነ ከዓ ህዝብ ኣብኡ ተሎ እዚ ናይ ኣብይ ፕሮፓጋንዳ እዩ ብመሰረቱ ናይ ኣብይ ፕሮፓጋንዳ ሕጂ እቲ ንሪኦ ዘለና እቲ ናይ ጻድቃን ኣካይዳ ወላ እውን በቶም ናይ ፋኖ ዝምለሰሉ ዘሎ ድማ ኣዝዩ አገዳሲ እዩ ፋኖ ሚዲያ ናይ አምሓራ እንታይ ብላሎ በህዋትና በፌደራል መንግስቱ መሀል ጦርነት ሲካሄድ የጻድቃን ጥያቄ በወቅቱ የትግራይ ህዝብ ተበደለ ወይም የትግራይ ህዝብ ጋር የተያዘ አልነበረም ከኤርትራ ከሻቢያ መንግስት ጋር ከኤርትራኖች ጋር ባለው ጸብ ምክንያት በጣም ይፈራቸው ነበር አብይና ኢሳያስ አፈወርቂ በነበራቸው ግንኙነት ከፍተኛ ስጋት ውስጥ ከወደቁ የትግራይ ፖለቲከኞች ወይም ወታደራዊ ሹማምንቶች አንዱ ሌተናል ጀነራል ጻድቃን ነው እንደውም እሱ ባለበት ፎቅ ላይ ኤርትራውያን ቤት ተከራዩ ሲባል ከዛን ጊዜ ጀምሮ ታይቶ አይታወቅም እዛ ህንጻ ላይ አሉ ይፈራል በቃ የዛፍ ላይ እንቅልፍ ነበር ስለዚህ ከምዛ ዝብልዎ ዘሎ እዚ ሰብ እዚ ጸገምናቱ ፍሉይ ናይ ህዝቢ ትግራይ ረብሓ ወይ ገለ ዘይኮነ ካብ ኤርትራ ባህሪሩ ዘሎ ምዃኑ ለንቀነ ከማን ሓድሽ ሪፖርት ጻድቃን ፈተነ ቅትለት ተኻይድሉ ዝብል ቅድሚ ሕጂ እውን ኣብ ትግራይ ከሎ ፈተነ ቅትለት ተኻይድሉ ዝብል ድራማ ሰሚዕና ነርና ስለዚ ሰብ እዚ ካብ ኤርትራ ፍሉይ ዝበለ ፎቢያ ዘለዎ ፍርህ ዘለዎ ማለት እዩ ብግምጣሉ ድማ ሕልፍ ዝበለ ጽልኢ ንኤርትራ ክፍንክል ንኤርትራ ከፍርስ ንኤርትራ ከጥፍእ ዝብል ዋላ ምስ ሸይጣን እውን ክስለፍ ዝኽእል ምዃኑ እቲ ጽቡቕ ነገር ለንቀነታ ኣበጊስዋ ዘሎ ድራማ ናይ ጀኖሳይድ ኣብ ትግራይ እውን ሰብ ፈሊጥዋ ካባ ክሃድምን ክጽዮኖን ኢና ንርኢ ዘለና እዚኣ ስምዕዋ ሕጂ Where is that? زيادة مسرت بالحوية دياولا قليلا مزيا مع جنزب باجت توهيبوا نتي نا جينوسايد نا قلن كتكايد لا نسد ما كم جبت تتقيمو نيرترا جنشل غيرو ፖለቲካው ስልጣኑ ለሉ ሁሉ ድማ ኩርሲና ይመርሕነት ኣብ ኢትዮጵያ እንዲ ዘመነን የሩሳይ ሰለጠቶን ሕጂ ድማ ኮንዶ ኾን ኣብ ትግራይ ፕሬዝደንት ይኸውን ትብል ቃል ንዓነ መብጻሕ ክሳብ መወዳታ ክሳብ መቃብሩ ክቃለ ሰላም ምዃኑ ዝረአ ዘሎ ህዝቢ ድማ ተረዲዎ እዚ ሰብ እዚ ሕልፍ ዝበለ ናይ ስልጣን ባህጊ ዘለዎ እምበር ንረብሓ ናይ ህዝቢ ትግራይ ይኹን ረብሓ ናይ ዝኾነ ይኹን ኢሉ ዝመፀ ሰብ ከም ዘይኮነ ብኩሉ መንገዲ እዮም ዝምልስሉ ዘለዉ ኣብዚ ንስማዕ ክልተ ሰለስተ ሰሚዕና ናብቲ ካልእ ክንሰግር ኢና ጀመሪኡ ጥዕና ሒዙ ኣይኣተወን ትግራዋይ ኮይኑ ናፍቲ ውግእ ኣይኣተወን ተሲኣይ ተስፒፒ ተስልጣን ድልየት ደማሚሩ ይኣትዩ ሓደ ሓደ ሰብ እንታይ ይብል ክሞት ኢሉ እኮ ካላሽን ሒዙ ዶ ተዋግእ ካላሽን ሒዙ እኮ ይተተባተበን ካላሽን ዘይዋግእ ወይ መርሓ ኮይንዳ ዘይመርሐ ኣብታ ውግእ እውን ይነር أقرني ودورة كويس. أفتح له مرارة حقين نقول. يقطت ينيرو حنت تبهل مرارة هذا يقطت اليوم يعنك في نيروا يقطت الدحري أنا زي ما سقنا قاعد الدحر إنه ودورة لنا تقول تخري زي حلوك خليه أصلا وين يزمر حلير تلك ما توجود ولا يزمر حلير ودورة عامل خبابي كلتا شحن عثرت كلتن ديوم توديهم ثم مرة رحاونا يتقرأ كم تري وزر لهم اتي كنتات نايت كان دارجا يونيفرسال كتبلة تخليها كل تي متقعتي بزي صفحة ملكع يهرم كم زلون سبزد ما زقبويز ركب زلو أمو داتا ماسكنا تقل عسل زمته بخل من قدد ما جود ناتون مقلع دارجا بالسفح بكل ما قدوا فلا تجراي ميديا organized كنبلاين خلينا مغنياتون كلاتهم زتكع زرباس لا تزاربه ناتشورال زخونه جنرال بيان طرف زاري جنرو جنرال بيان طرف عاتو صادقان كدو
ጀነራል የሚባለው ማዕረግ ለኒስ አዛውንት አይገባቸውም። አቶ ጻድቃን ያደረጉትን ኢንተርቪው እነግራቸዋለሁ። ከዛሬ ጀምሮ ጀነራል ቢያንጠራቸው አቶ ጻድቃን ከቱም ጀነራል የሚባለው ማዕረግ ለኒ ኤግዛክትሊ እዚ ካብ ዝዕለት እዚ ጀሚርካ ጀነራል ኢልካ ምጽውዑውን ዝግባእ ኣይኮነን ዝብል መደምደምታ ድማ ንሰምዕ ኣለና። ጀነራልነቱ ኣቀዲማው ነጊራቶ ነራ ሓሜን ዝኾነ ሰብኣይ እንትርፎ ሕሜታን ተንኮል ምዝራዕን እምበር ቁም ነገር ኣብ ካልእ ተረኺቡ ዘይፍለጥ መራሒ ስለ ዝኾነ ጀነራል ዝብል ሽም ንዑ ዝምጥን ኣይኮነን ካትብሎላ በዚ ስለዚ ብኩሉ መንገዲ እዩ ዲስኳሊፋይ ዝኸውን ዘሎ ሰብ እዚ I think he deserves it ኣብ መወዳታ ኤርትራ ገንሸል ክገብር እዩ ተበጊሱ ግን ተጠምጢማ ናይታ ኩላ ዝገብራ ዝነበረት ተጠምጢማ ኣብ ክሳዱ ተሰቂላቶላ ዝሃቦ ጀነራል ጻድቃን ናብ ትግራይ ናብ ዓደይ ከኣተይ ካልኩም ይምፃ ንኸበሎ ማንም ሰብ ዝነኸእታሊ ኣነ ሓላፍነት ወሲደ ንጻድቃን ዝነክእ ተሃሊ ዋላ ደብረጽዮን ሒና ክንቅበሎ ይምፃ ሓሳቡ እዩ ግን ኣይ ገብረና ይመፅን ሻጥረኛ ሽርሕኛ እዩ ንሱ እዩ ቀንፃሊ ንሱ እዩ ቆልዑ ኣብ ዓፋር ዘለዉ ቆልዑ ናብ ዓድና ክንምለስ ኢና ዘበሉ ዘቕንፅል ዘሎ ቀንፃሊ ንሱ እዩ ትማሊ እውን ቀንፃሊ እዩ ነይሩ ሎማዓንቲ እውን ቀንፃሊ ንሱ እዩ وخنقرك حق خنزار نحكينا نبصرة تماركو يوم مسافة تجري ودي يوم قنطي لهم كده حق خنزار تخينا وزحنا قر إحنا أكون حين بر كثرت نقنصلت نمان مخانم كون فلقنا لا سراويت مرح خوينو صار كان كندي تاي سرح كوني عقدس تخينكو مزرقافكو قليل صار كان كو سلكي نورمال بقى بوليتيكينيا زعقر كي تسريو تجارة لاني أحسن شو عامة مسكوسلو مسحسه أوصي دكان شو دورين كو صار كان كويس سيجار حكوي تصوم كويو تسلس الشعر شي دور هذا يعدقا قرشي هو ما يحسن شو عامة تجارتي كحالفنا كبيرون كمرون كنا هنوص كنمهر كنلم عيدن طبعا قال عيدن صغار تجارتي زوارد المندي بيرس كل عزقورن مندي أوصي بزي حتى ربح الدوري يتمايز شو كوين وسري خانني سيبرها منستر كوين دي خانني حاول سيبرها تحد الزارب زلوا منستر كوين دي خانني عايز ساتوني بس تبعت مالت زمارس هو خلينا نورا مرحلة كتاينا خخر اللو يبلو مچم كم زان رياض زلنا تاكونتات نابي قطعات خيط كم زلان مجنزاب زعكل يزبكم زلهم نايصات كان نجر زرزير كازو دايكون بوغن تغارو زبلو زلو مالتيو بزح نابتي وشتاو كنتات ناتهم اتينا كنريي نخلينا because it's a very complicated topic حنتي ناب نجر ناب إيرترا نمسكارنا زيادة ربازياس كسمعوا حزبي إيرتريا أبزوان زي تجميرو زلو ركب حزب تتناخيرو نقصلن نابزل على برخن خسجاجرن نحنا تساتفتي بهراو كونفرنس إجامنا كمن نوفي انتن قلت الكا قبل على حزب تجراين إيرتران أنصلالي زلون كرنا أفريقيا كبز حمقة نابز خفقة حمس مسزقتو حدقات فقات كينات بروحوق أنا متراف بوجنا زكاء الناس عري كمن نجبر انتن نرجعت الكا بوجن كون وعي الكادم صخاب بمسمع إجانكا كتوفن سلام حبيرنا كنسرحن صوعيتنا نغرب زي نايتي كونفرنس زغبرو صوعيتنا بزبيرترا زغبرو بوغن تግራይ ስለዚ بوغن تግራይ ንጹር ዝኾነ መግለጺ ተዋሂብ ነይሩ ዝቤርትራ ሓውዝ ቤርትራ ዝመፀና ዘሎ ብድሆ ንኽልቴና ብሓደ ዝሃርም ስለ ዝኾነ ሓቢርና ንቃለሶ ዝብል ዘረባ እዩ ኣብ ትግራይ ናይ መወዳታ ዘላ ኩነታት ያስምዑዋ የሚኖሩ የትግራይ ባለሀብቶች ጌታቸው ረዳና የደብረጽዮን ቡድን በሚል ወደ ግጭት እየገቡ መሆኑ ተነገረ። በህዋት ውስጥ የተፈጠረውን ክፍፍል ተከትሎ በአዲስ አበባ ከተማ የሚገኙ ባለሀብቶች የአቶ ጌታቸው ረዳና የደብረጽዮን ደጋፊዎች በሚል ለሁለት መከፈላቸውን የወጡ መረጃዎች ጠቁመዋል። የህዋት መከፋፈል በባለሀብቶች መቧደንን ከማስከተሉም በላይ ቡድን በሚል ወደ ግጭት እየገቡ መሆኑ كم نريد لنا تي أب أديس أبا زلو تجراوي دما بوجيت ناتو أب مقالة يخون أب تجراي كمقاقلهم تزكيلو أوش أديس أبا نزلو مقاقيلو أب كينات حد كتوم كفتن كم زخل زار كنا تدمان رلنا سلزي again تجراي أب فتنا لهم حجون بتسأقام قلنا باتهم ترايز درد يكونه نابتنا إرترا حزبون كسجر زخل مخانو تجنزيبنا كان استقبلوا له زلنا كنا تات كويني سمعني بس كان أبزيا كنسجر دبلوا زلو دمان اسمع أبزي አንቶኒዮ ጉተሬስ የጻፈውን ደብዳቤ አንብቤዋለሁ መሰለኝ እንዳልከውና ከዚህ ከተጻፉት ቃላት ከተደረደሩት ቃላት ባሻገር
ስሜታቸው ምንድነው እነዚህ ሰዎች የሚለው ነገር መታየት ያለበት ይመስለኛል። እና ያልከው ፍርሃት ይነበባል ከቃላቶቹ ጀርባ ፓኒክ የሚባለው ነገር አለ አይደለም በእንግሊዘኛ ወይም ደግሞ መሸበር እንበለው በአማርኛ መናድ መብረክ አይነት ነገር አለበት። ሁለተኛ ደብዳቤ ነው ሲጻፍ እንደ መግቢያው የሚለው የመጀመሪያው አንቀጽ ከዚህ በፊት ጽፌልዎት ነበረ እና አሁንም ደግሞ አፕዴት ላድርገዎት ወይም ደግሞ ፓኒክ እንታይ ዝብል ዘሎ እዚ ደብዳቤ ናብ ዩኤን ሰደድዎ እዚ ሚኒስትር ጉዳያት ወፃኢ ናቶም ሰደዶ ድማ እንተሪኻዮ እንታይ ኣንቢብካ ካብኡ ምስ በሎ ኣንቢበ ኣለኹ ሓደ ነገር ጥራይካ ትግንዘብ ስምባደን ራዕድን ፈጢሮሎም ከም ዘሎ ኩሉ እቲ መልእኽታዊ ዘለዎ ካብ ስምባደ ዝተበገሰ ምዃኑን ብፍላይ እቲ ናይ ፋኖ ምንቅስቃስ ኣመና ኣሰንቢድዎም ከም ዘለዎን ናይ ስምባደ ደብዳቤ ምዃኑ እምበር ናይ ፕላን ወይ እውን ተሓሲብሉ ዝኸደ ደብዳቤ ከም ዘይኮነ ዝነግር እዩ። ኤርትራ ከንታይ ኢላ ሓተታናታ እስከስምዕዋ ጽዎ ጉዳይ ብምልዓል ጽልእን ቅርሕንትን ንምጉሃር እንተተኻኢሉ እውን ኩናት ንምብራዕ ስርዓት ብልጽግና ንልዕሊ 2 ዓመታት ከካይዶ ፀንሐ እዛን ሰብ ዘኽሰልከየ ዘመተ ባሕሪ ዝተኸታተለ ኤርትራ ክትከስስ እዩ ዝጽበ ምክንያቱ አንቀጽ 2 ፍቅድ 4 ቻርተር ሕብራት ሃገራት አንጻር ሉዓላውነት ግዛታዊ ሓድነትን ፖለቲካዊ ናጽነትን ሓንቲ ኣባል ሃገር ሓይሊ ምጥቃም ኮነ ብምጥቃም ሓይሊ ምፍራሕ ዘይፍቅድን ውጉዝን እዩ ነዚ ቀንዲ መትከል ሃገራዊ ዝምድናታት ህዝቢ ምጥሓዝ ብልጽግና ዕለታዊ ክበሃል ብዝኽእል ምድግጋም ኣብ ዝተረኽበ መድረኻትን ኣጋጣሚታትን ብመገዲ ዝተፈላለዩ ፖለቲካውን ወተሃደራውን መራሕቲ ንሉዓላውነትን ግዛታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሕሎም ኣብ ማሕበራዊ ሚድያ ዝነጥፉ ልኡኻቱ አንጻር ኤርትራን ህዝባን ዘካይድዎ ዘለው ሕሱር ዘመተ ድማ መስደመም እዩ ግዙፍ ስትራቴጂክ ልተማያት ሓንፂፅና ኣሎና ኣብ ቀረባ ግዜ ወደብ ክህልወና እዩ ኢሬቻ ንዓመታ ኣብ ገማግም ባሕሪ ከነብዕሎ ኢና ሓይሊ ባሕሪ ዘቆምናሉ ምክንያት ባሕሪ ስለ ዝደለና ኢና ክመፀና ዝኽእል ስግኣት ንምክልኻል ኣብ ቀይሕ ባሕሪ ወተሃደራዊ መደበር ክህልወና ኣለዎ 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና ዝጠመየ ህዝቢ ሕጊ የብሉን ውሕጅ ኮይና ክንውሕጠኩም ኢና ካልኦት ኣማርስ ግዝኣት ክሕዙ እናሓለሙ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነብሩ ኣለዎ ጉዳይ ሓፅቢ ህዳሴ ወዲእና ሕጂ ናብ ቀይሕ ባሕሪ ኢና ኢትዮጵያ ባሕሪ ሰኣነትሉ ኩነት ቅቡል ኣይኮነን ረፈረንደም ኤርትራ ህዝቢ ኢትዮጵያ ድምፁ ስለዘይሃበሉ ሕጋዊ ይኮነን ኢትዮጵያ ንናጽነታ ኤርትራ ኣፍልጦ ክትነፈጎ ትኽእል እያ 5 ዓመታት ተጸቢና ካብዚ ንላዕሊ ክንዕገዝ ኣይንኽእልን ኢና ኩናት ዘይተርፍ እዩ ቀሪቡ ተወሊዑ ሰራዊት ኣብ ዶብ ተጸጊዕ ኣሎ ኣጆናይ ንፍራሕ ኣምላኽ ብልጽግና ሒዝና ንኽእል ኢና ቀሊል እዩ ግዜ እውን ኣይወስደልናን እዩ እንተወሰደ ሳልስቲ እዩ ነዊሕ ርሕቐት ዝውንጨፍ ሚሳይላት ኣለና ድሮናት ኣለዋና ብሸነኽ ዓሰብ ኮነ ብመሓጀርን ሱዳንን ተኳሊልና ከምዚ ክንገብር ንኽእል ኢና ዕሸላዊ ሃተፍተፍ ብልጽግና ማእለያ የብሉን ህዝቢ ኤርትራ ረዚን ህዝቢ እዩ ናብ ከምዚ ዓይነት ማኣዲ ሃጠውቀጠው ዝዕደም ኣይኮነን ብዙሓት ፈከርትን ተጃሃርትን ስለ ዝረኣየ ከዓ ብከምዚ ዓይነት ተሃዲድ ተተናቢዱ ናብ ክሲ ዝጓየ ኣይኮነን መንግስቲ ኤርትራ ትም ዝበለ ዝበሃል ጠፊእዎ ዘይኮነ ከም ባህሊ ትምባስ ስለ ዝመርጽ እዩ መቸም ከምዚ ትሰምዕዋ ኢኹም ሓደ ትጽቡቕ ነገር ኣብዚያ እንታይ እዩ ኩሉ እቲ ዝተባህለ ዌል ዶኩመንትድ ከም ዝኾነ ኢና ንርኢ ዘለና ኩለንተን ዝበለን ኣብቲ ጋዜጣዊ መግለፂ ናይ ኤርትራ ሓተታ ናይ ኤርትራ ዝወፀ እቲ ሓበሬታ ዌል ዶኩመንትድ ጭብጢ ከም ዘሎ ዝተሰነደ ምዃኑ ሓደ ብሓደ ጠቂስዎ ፀኒሑ ኤርትራ ደይ ምኽሳሳ ልቢ ዕብያ ወይ እውን ኣብ ከምዚ ክትወርድ ስለ ዘይደለየት ዝብል መርገፂ ናይ ኤርትራ ትኽክል ክኸውን ይኽእል እዩ ከም ሓደ ዜጋ ናይ ኤርትራ ኣይሕጉሰንን ያነ ኤርትራ ክትከስስ እዩ ዝግባኣ ኤርትራ ነዚ ኩሉ ጭብጢ እናሃለዋ ኣብ መጋባእያ ናይ ዓለም ጠልጠል ከተብሎም እዩ ዝግባኣ ክንደይ ግዜ ሸለል ተባሂሉ ዝሕለፍ ንምንታይ ኢና ሸለል ንብል ስለምንታይ ሓደ ሰብሲ እናበደለካ ከሎ ዓለም ለኻዊ ሕጊ እናጣሓሰ ከሎ ስለምንታይ ክንከስስ ዘይንኽእል ኢት ኦልዌይስ ባደርስ ሚ ንዓይ ከም ሓደ ኤርትራዊ ዋላ እኳ ልቦና ክትብለኒ ትኽእል ሓደ ሰብ ሕማቕ ክገብረካ ምዃኑና ነገረ ጥሕሰት ኣብ ርእሲ ጥሕሰት እናፈፀመ ከሎ ልቢ ዕብየ ጠጠው ምባል ኣይፈትዋን ያነ ሓቂ ክንከሶም እዩ ዝግባአና ምክንያቱ እዚኦም ሰባት እዚኣቶም ቅድሚ ሕጂ ሕማቕ ገይሮምና እዮም ዝኾነ ናት ክብሪ ተክሰምዕ ደሊ መይባኣነ ፀለላካ ዝብሉኒ ሰባት እውን ኣለዎ ግን ኣነስ ኣብ ሕጊ ዝበፅሕ ነገርሲ ናብ ሕጊ ንምኻሲ ልቦና የድልየካን ይበሃላ
هذا سب حماق قبر كام قانون نحماقك حقت حيسو أبز خدول زلو نسخة قبر ملس كتب قبول كويني تسمعني جن ناتكم ريتو دما أبز عرس زياك سمع دلي مخنياتو ببزح من قدر تريوات لتدخلوا أبزيا اسك نشتكي نسمع حدا أبزيا بوست قبر واير تراين اسكسمو symbol of strength akhirnya. The moment Saddam sudah Iraq wadiga baka. Iraq is no more relevant to the country right now. When Saddam was there, everybody was talking about Iraq. Haji sekarang nanti situation begini khatir ya Allah. Human right begini. No, hagar debelah. Ini symbol of strength. Muammar Gaddafi, Saddam Hussein. Dia mereka kalau itu kunyam. زي مسموتو مصطفى دما بقى اتي حاولت ما صدام حسين كود كولريها. That was not the fall of Saddam, that was the fall of Iraq. Iraq يا ودي عشان إسياس بلا قالوا زي أبو طبعا دخلت بلد نشتري حجرزي حد ديت الفريق يروح أبغى زي إسياس ما نمسح كوش منا ريمي تبي والله معلتي بقى نحن أكو سلامة وصل بسلامة وما قدرنا بحر حتيتنا قال لما لو بقى هناك كتكفلنا دل إرترا تقاوم تتحجز الله ريوم زيوم فان أبي بتحمله. This is مستيرنا إسياسي. You will never know it because you taking it for granted. But one day فرق مريتنا تتحجزوا عين وصلنا خبرنا من جمهور حي كذب you will remember this man. You don't know what the subject بمدك تعقونه سايد فلتنا. تاي الديمقراطية قال لنا ناتهم تكون way of life نيروب إيران. بقى كم ظهريهم كم ظهريهم يا بوليتيكهم بوليتيكا بتزربا نتي نشتي ولدو بقارات راي نغرات كيغيرلو ويون طبو نغر كمصلو تراي نزحسب زدلي مبرهي ويون مغلصينا نسمع زلنا it's good ኤርትራ ድበዝ ኤርትራዊ ህዝባዊ ግንባር ህግደፍ መንግስቲ ኤርትራ ሰራዊት ኤርትራ ዝገበሮ ህዝቢ ኤርትራ ዝመከቶ ዝኸደ መንገዲ ዓበ ክብሪ ኣለዎ ኤርትራ ዘይትደፈር አንጻር ኩል መኸድ አንጻር ኩል ብድሆታት ደው ኢላ ዝተረፈት ዳርጋ ንጹር ዝኾነ መንገዲ ዝሓዘት ሃገራዊ ሓድነት ዘውሓሰት ሃገራውነት ዝብል ስምዒት ድማ ብትኽክል ዘለዎ ሃገር ኮይና ኣላ ኣብ ቀርኒ ኣፍሪቃ እዚ ማንም ክሕዶ ይክእልኒ ነዚ ዝክሕድ ድማ ካብ ከውንነት ዝሃውተተ ሰብ ጥራይ እዚ ከም ትሑዝ ጌርና ንወሰዶ but ኤርትራ ከም ምዃና we don't need to compare all the time ምስ ዝወደቐ ሃገራት ኤርትራ ኣብ ትሕቲ መርሕነት ናይ ፕሬዚደንት ኢሳያስ ኩሉ እዚ ፅቡቕ ረኺባ ኣለና በላ ኸለና ነቲ ተሪፍና ዘሎ ንኽምልእ ኣብኡ ጥራይ እንተድኸውን ትፎከስ ናትና በሃላ ያነ መብዛሕቲ ግዜ ነቲ ዝገበርናዮ ፅቡቕ ትዛዕበየ ክብሪ ክንብል ኣለና ምክንያቱ መሰረት ገዛ ክሰርሕ ተኮይንካ ኩሉ ግዜ መጀመርያ ዝበዝሐ ግዜ መሰረት ናትካ ግዜ ኣብ መሰረት ኢኻ ትጥፍእ ትገዛ ብፍላይ ዘን ዓበይቲ ፓላሶታት ክሰርሕ ተኮይንካ 70 ሜትሮ ላዕሊ ክኸይድ ተኮይኑ ብዙሕ ሜትሮታት ድማ ታሕቲ ክኣትሎ እቲ መሰረት ናቱ ስለዚ መሰረት ብዙሕ ግዜ ዝወስድ ኣብ መሰረት ድማ ብዙሕ ግዜ ኣጥፊና ኣለና መሰረት ንምስራሕ ከቢዱ ጥራይካ ኣይኮነን እቲ መሰረት ናትና ድልዱል ንክኸውን ብርቱዕ ዝኾነ ንፋስን ህቦብላን ፈተናታትን የጋጥሞ ስለ ዝነበረ ነዚ ከም ቅቡልን ከም ሓደ መሰረት ናይቲ ሃገራውነትን ሃገርን ጌርና ወሲድና ነቲ በፂሕናያ ዘለና ደረጃ ሃገራዊ ስምዒት ደረጃ ሓድነት ደረጃ ሃገራዊ ወታደራዊ ዓቕሚ ኩሉ እዚ ኣቦቱ ዝዓበየ ክብሪ ሂብና ነታ ተሪፋትና ዘላ ናይ ቁጠባዊ ብድሆታት ንዓዓ ድማ ፈንፂግና ንክንወፃእ ናብ ኣገፅና ሙሉእ ኣተኩሮ ክንገብር ክንክእል ኣለና ናተይ ስራሕ ናተይ ጎስጓስ ድማ ዝያዳ ናብዩ እዚ ክንብል ከለና ነቲ ዝግበር ዘሎ ነቲ ዝኽፈል ዘሎ መስዋዕቲ ነቲ ዝግበር ዘሎ ፃዕሪ ነቲ ዝግበር ዘሎ መኸተ ኣብ ቆናፂብካ ብምርኣይ ደይኮነ ንዕኡ ዘድሊ ክብሪ ብምሃብ እዩ ምናልባት ምስ ዘተሓሓዘ ኣብ ካልእ እውን ሪኢኹማ ትኾኑ እዮም ግን ዝግቦ ክብሪ እውን ክንቦ ስለ ዘለና እዚኣ ስምዑላ ዝከ ሎሚ መበል 63 ዓመት በዓል ናጽነትና ዩጋንዳ እዩ ነዚ ምክንያት ምግባር ድማ ኣብቲ የምቲ በፂሕና ኣለና ብሓፈሻ ዩጋንዳ 1962 29 ኦክቶበር መዓልቲ ናጽነቶም ዘብዕሉ በዛ ሎም መዓልቲ ዕለት ድማ መዓልቲ ናጽነቶም የኽብሩ ስለ ዘለዎ ኣብቲ የምቲ ሱፐርማርኬት በፂሕና እንታይ መስለ ዝሓድሽ ከፊቶሞ ዘሎ ገዛ ሪኢና ኣለና እቲ የምቲ ሱፐርማርኬት ክልተ ብራንች ኣለዎም ሓደ ኣብ ቦኮቶ ሓደ ድማ ኣብዚ ኣብ ሙየንጋ ዝነበረት እታ ንእሽተይ ዝነበረት ብኣዝዩ ፍሉይ ዝኾነ ኣሰራርሓ ይዕብየሞም ከም ዝትሪእዎም ዘለኹም ይመስል ኣሎ ማለት እዩ ካብቲ ዓበይቲ ኢንቨስትመንት ብኤርትራውያን ዝተሰርሐ ኣብ ዩጋንዳ ኣብ ሰዓት እዚ ነዚ ስለ ዝመስል በፂሕና ብሓሳብ እንታይ መስል ክንሪኤና ማለት እዩ ደስከቱ ገዛ እዚ ትሪእዎ ዘለኹም ብኤርትራውያን ዝውነን ሱፐርማርኬት እዩ
كم نريد لنا مخفت سرعات يكبروا بزحات سبات نديكم سليتكم لي نزا فيديو زيا أنا كريو خلقو زين ريو زلنا سوبر ماركت نبحكي مودرنيو تسفاز هبيو شبناي تتكال TMT سوبر ماركت يزبل أبو غاندا يزلو أنت دي تغاقي أب كتما كامبالا يمثلني نذكر خلو بزي إيرتراوي مجمريا كسمعك زلو مجمريا نزم سراخة تتكون رئيس قباكا واي إيرتراوي نحواتك تقعدخا أب حدا هجر بيزنس يخفت سلو بمسرته نزل سلازراخة كأنزا خوينو كسمعك يبلون I know نزري مسبلت سب أب إيرترا زي كوني بمبال زحزن سبكم زلي فلتي أب إيرترا كم زين رئيلو مخنيات زبل سمعيت كم زلو يردعني مجمر ياقن إيرتراويان أب كالا علم سريحهم investigateهم يمعبلوا اللو let's celebrate that part جرن لهم كل سب كل زيغا أب هاجرو تراي سرح مالت كي مسلكم كانوا تغرات أب كالا هاجر زيادة سلطة مالو ترجم لهم إسرائيلويان كوينم أبزدل يوا عالم زنبرو بزحاتي أوروبايان كوينم أفريقيا بزح بيزنسات زغبرو بزحاتي أوروبايان كوينم أب إمارات زعبي بيزنسات ناتو تقلال لا وتقلي لهم زخدونا له ناب تشاينا زخدلو كاب تشاينا ناب أفريقيا دمصلو سلازي بيزنس it doesn't mean أبتي ما بقول عد خاطر راي تقبرو سلازي بمسرته كم زمان مسرانا منين ناي مبال تريو سلازريه الزغبل كان له هوجن إزيوم حواتنا إزيوم ذك عدنا أب أوغندا غيركم زلو انكو حب زبكعكم أملاخ دما زلا على درجاكم توصح يكبركم نسخاتكم دما أنت ولكن دزيا أنت دايبلكم كابان استبل سوبر ماركت أبي إيرترا نخد كفتو دما تشالنج نقبركم منقسي إيرترا دما زد اللي متحبارك قبر لهم كم زيلنا تراينا خنا تبابع زلنا نتوم سبرا أسماء إيرتراويان بكل علامات زلو هوتيل زلو أبي إيرترا هوتيل نخقبر أب كم ز عينت بيزنس زلو ناي سوبر ماركت زلو دما سوبر ماركت أبي إيرترا نخقبر إينا خن عدم زلنا نفسه كف زقات أما صبو نجر كم مقنزون محممن كنت كمالو صبو كينا يسمعنني نتوم نزك فيتهم زلو ملا عوتن أصالتون بلسقناني من يلكم كالو إيرترا دما كم أبنت نوصدهم زوم سباتياتهم أيفلطهم نيم زعبهم كم زيلهم بس يوم جن إيرتراو كم عبل لعل جزء خيكلو مجمرة حقوس كسم معنا له إذا كي بعتنا خنتك علىنا كلنا قرا منين نصدق جلس سباتياتهم إيرترانا إنفستمنت عدل كل كفيته مرحبا دحري لا أي كيد يزولوا كل يوم why they choose أوغندا عندي حزب الله I don't know 10 مليون ولا 3 مليون حزب الله تمرت عداقايو زخت فلت لكم بيزنس بس حساب زلكايو ولا بزحات إيرتراويان أبي إيرترا تكالنا لهم دقق قديم مغنياتو أبي عداقا سلزليهم تاو قبر ديهم سبن تشاينا زغي زلو كل زي كامباين تاني تشاينا زغي دكو أبي عداقا سلزغوني سلزي نخلو أبدق زلو كم زيناي إيرترا سلزلو ويون إيرترا سلزخلو تترا يكون كالو سبات أب كال عالم زيادة خسلتهم يخدي بزي أب قمتيتينا إيرترا دما نتزلوات أقاتات كنتو كمالو تسفان قبر كم زي عينة مخفتا بإيرترا هنردما تمنيت جبرو صلوت جبر نابلكو نالو مارس سابز غدي لايك جبرو شير جبرو يتوغ من حسابكم هابو نابلكو مزيا فري تدرفو قتفكم